ጽላል ኩን ኣብ ጎነይ፣ ኣይትፈለየኒ። ኣጸቢቐ እፈልጥ ከምተዋጽኣኒ። ጥራይ እስከ ሓሳብና፣ ኩሉ ነገራትና ሰባሲብና ኣብ ቅድሚ እግዚኣብሔር ክንቀርብ ኢና። ኣምላኽ ይመስገን። ኣምላኽ በዚ መዓልቲ እዚ ምሳና ዝዛረብ ከም ዘሎ፣ ኣብዚ ቤት እዚ ከም ዘሎ እናቆጸርና እናሓሰብና ንእግዚኣብሔር ይመስገን። ንኣምላኽ ክንባርኾ ኢና በዚ መዓልቲ እዚ። እግዚኣብሔር ይመስገን። ሃሌሉያ። ቃል እግዚኣብሔር ከምዚ ኢሉ፣ እቶም ናብ ኣምላኽ ክመጹ ዝደልዩ ንሱ ከም ዘሎ ኢሉ። እግዚኣብሔር ይመስገን። ንሱ ከም ዘሎ፣ ዓስቦም ከኣ ከም ዝቦም ክኣምኑ ይግባእ ኢሉ። እግዚኣብሔር ይመስገን። ንሕና ናብ ኣምላኽ መጺና ኣለና። እሱ ከም ዘሎ፣ እግዚኣብሔር ከም ዘሎ፣ ሃሌሉያ። እግዚኣብሔር ከም ዘሎ፣ ኣብዚ ቤት እዚ ከም ዘሎ፣ ሰምዓና ከም ዘሎ፣ ሃቐናና፣ ቃላት ኣፍና ኩሉ ይርእዮን ይሰምዖን ከም ዘሎ እናሓሰብና ኣብ ቅድሚ እግዚኣብሔር ክንቀርብ ይግባእ። እግዚኣብሔር ይመስገን። ምኽንያቱ ንሱ ህያው እዩ። ድለዩኒ ዝበለ ኣምላኽ ኣይሕባእን እዩ። ድለዩኒ ዝበለ ኣምላኽ ቀረባ እዩ። እግዚኣብሔር ይመስገን። ኣምላኽ ከም ዘሎ፣ ክንደልዮ ከለና ድማ ከም ዝርከበልና እናኣመንና ናብ እግዚኣብሔር ክንቀርብ ይግባእ። እግዚኣብሔር ይመስገን። መዝሙርና፣ ኣምልኾና፣ ኣብዚ ቤት እዚ ምርካብና ንስርዓት ኣይኮነን። እግዚኣብሔር ከም ዘሎ፣ እሱ ኸዓ ከም ዝሰምዓና እናኣመንና ኢና ኣብ ቅድሚ እግዚኣብሔር ዘለና። እግዚኣብሔር ይመስገን። እስከ በዚ ርድኢት እዚ ንእግዚኣብሔር ክንባርኾ ኢና። ሃሌሉያ። ነቲ ዘሎ ህያው ዝኾነ እግዚኣብሔር ዝግባእ መስዋእቲ ሒዝና ከም ዝመጻና ሰባት እግዚኣብሔር ይመስገን። ነቲ ዝርእየና ምንጪ ኩሉ ደሓናን ጽቡቕናን ዝኾነ እግዚኣብሔር ዝግባእ መስዋእቲ ሒዝና ከም ዝመጻና ሰባት፣ ሃሌሉያ። እሱ ይርኢ ኢልና ንኣምን ተኾይናስ፣ ብነገራት ኩሉ እሱ ምሳና ከም ዘሎ ንኣመንና፣ ነቲ ዝርእየና እግዚኣብሔር ኣብዚ በዚ መዓልቲ እዚ ክንርእዮ መጺና ከም ዘለና እግዚኣብሔር ይመስገን። እስከ ኣብ ቅድሚ እግዚኣብሔር ንርእስና ነትሕት። እስከ ንእግዚኣብሔር ንድለዮ በዚ ሰዓት እዚ። እግዚኣብሔር ይመስገን። ጎይታ፣ ጎይታ። ሃሌሉያ። እግዚኣብሔር፣ እግዚኣብሔር፣ ቅድሜኻ ኣሎና እግዚኣብሔር። ንደልየካ ኣሎና እግዚኣብሔር። ንጽውዓካ ኣሎና እግዚኣብሔር። ንስኻ ንጽውዕኻ ትርከበሎም ኣምላኽ ኢኻ እሞ እግዚኣብሔር፣ ዝኣሚንና ኣብ ቅድሜኻ ኣሎና እግዚኣብሔር። እዚ ፈሊጥና ኣብ ቅድሜኻ ኣሎና እግዚኣብሔር ኣምላኽ። ጎይታዬ፣ በዚ መዓልቲ እዚ ንጉስ ክብሪ ኣብዚ ቤት እዚ ኹን። ጎይታዬ፣ ንጉስ ክብሪ ኣብዚ ቤት እዚ ሎማዓንቲ ኹን እግዚኣብሔር። ሃሌሉያ፣ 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 ሃሌሉያ እግዚኣብሔር። የሱስ፣ ንእመነካ ኣሎና፣ ንውከለካ ኣሎና እግዚኣብሔር ቅዱስ። ንውከለካ ኣሎና እግዚኣብሔር ቅዱስ፣ ንእመነካ ኣሎና እግዚኣብሔር ቅዱስ። ኣሚንካኒ ኢኻ ብኹሉ ስራሕካ፣ ገና እውን ክድነቕ ኣባኻ ተወኪለ። ኣገሪምካኒ ኢኻ ብኹሉ ስራሕካ፣ ገና እውን ክግረም ኣባኻ ተወኪለ። ኣገሪምካኒ ኢኻ ብኹሉ ስራሕካ፣ ገና እውን ክድመም ኣባኻ ተወኪለ። ኣደኒቕካኒ ኢኻ ኩሉ ስራሕካ። ገና እውን ክግረም እየ ኣባኻ ተወኪለ። እመነካ እየ፣ እመነካ፣ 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 መደነቒ ኢኻ፣ መደነቒ ኢኻ፣ መገረሚ ኢኻ፣ መገረሚ ኢኻ፣ ኢኻ፣ መገረሚ ኢኻ፣ መደነቒ ኢኻ፣ መደነቒ ኢኻ። ውከለካ እየ፣ ውከለካ፣ ውከለካ፣ እውከለካ እየ፣ እውከለካ። መደነቒ ኢኻ፣ መደነቒ ኢኻ፣ መገረሚ ኢኻ፣ መደነቒ ኢኻ፣ መገረሚ ኢኻ፣ መደነቒ ኢኻ፣ መገረሚ ኢኻ፣ መገረሚ ኢኻ፣ መደነቒ ኢኻ፣ መገረሚ ኢኻ። እውክለካ፣ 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 መደነቒ ኢኻ፣ መደነቒ ኢኻ፣ መገረሚ ኢኻ፣ መገረሚ ኢኻ፣ መገረሚ ኢኻ፣ መገረሚ ኢኻ፣ መደነቒ ኢኻ፣ መገረሚ ኢኻ፣ መገረሚ ኢኻ፣ መገረሚ ኢኻ። ሃሌሉያ፣ ሃሌሉያ። መገረሚ ኢኻ። ኣምላኽ ይመስገን። ካብ ቃል እግዚኣብሔር ሓደ ቃል ክነንብብ ኢና እሞ እግዚኣብሔር ይመስገን። ብእውነት እግዚኣብሔር ክንባርኾ ኢና። ሃሌሉያ። ንእግዚኣብሔር ኩሉ ግዜ ባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ። ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ የዕብይዎ፣ ንስሙ ሓቢርና ልዕል ነብሎ ይብል። እግዚኣብሔር ይመስገን። ንእግዚኣብሔር ኩሉ ግዜ ባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ሃሌሉያ። ንእግዚኣብሔር ኩሉ ግዜ ንባርኾ። እግዚኣብሔር ይመስገን። ውዳሴኡ ድማ ንሓዋሩ ኣብ ኣፍና እዩ። ከምኡ ኢና ንገብር ዘለና በዚ መዓልቲ እዚ። እግዚኣብሔር ይመስገን። ሃሌሉያ። ልማድ ኣይኮነን፣ ስርዓት ኣይኮነን፣ ናይ ሰንበት ነገር ኣይኮነን። ንእግዚኣብሔር ኩሉ ግዜ ክንባርኮ ስለ ዝግባእ እግዚኣብሔር ይመስገን። ንኣምላኽ ንባርኮ ኣለና። እስከ በዚ ርድኢት እዚ ክንእመን ኢና በዚ መዓልቲ እዚ ድማ። እግዚኣብሔር ይመስገን። ሃሌሉያ። ጎይታ ንእመነካ ኣሎና። ሃሌሉያ። በዚ መዝሙር እዚ ሓቢርና ክንዝምሮ ኢና። እግዚኣብሔር ይመስገን። ጎይታ ድማ ክረድኣና እዩ። ሃሌሉያ። ሃሌሉያ። ኣሒቡኒ፣ ሓቢቡኒ፣ ተቐናኑ ከም መርዓት ዓይኑ። ዓቕማሪ ነብሰይ ተጠቂቑላ፣ ኣብ ጸሓይ ዋዒ ኣጽሊሉላ፣ ኣብ ቅድመይ ክሕለሉ ሽሕ ሓላፋት፣ ኣባይ ግን ኣይበጽሐን ናይ ሓዘን ንብዓት። ይመስገን፣ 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 ይመስገነለይ፣ ብሩኽ ሓላውየይ፣ ብሩኽ መፍቀርየይ፣ ዋልታ ሓገዘይ፣ ሰይፊ ሓበነይ፣ ጎይታ የሱስ። በቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘመነኒ፣ ደጊፈዮ ዕቋ ዝኾነኒ፣ በኽናፉ ጼሩ ኣሳጊሩኒ፣ ኣሳጊሩኒ። በቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘመነኒ፣ ወኪለዮ ዕቑባ ዝኾነኒ፣ በኽናፉ ጼሩ ኣሳጊሩኒ፣ ኣሳጊሩኒ። ሓብሒቡኒ፣ ሓብሒቡኒ፣ ተቐናቐኑ ከም መርዓት ዓይኑ። ዓቕማሪ ነብሰይ ተጠቂቑላ፣ ካብ ጸሓይ ዋዒ ኣጽሊሉላ፣ ኣብ ቅድመይ ክሕለሉ ሽሕ ሓላፋት፣ ኣባይ ግን ኣይበጽሐን ናይ ሓዘን ንብዓት። ይመስገን፣ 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 ይመስገነለይ፣ ንቑሕ ሓላውየይ፣ ብሩኽ መፍቀርየይ፣ ዋልታ ሓገዘይ፣ ሰይፊ ሓበነይ፣ ጎይታ የሱስ። እቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘመነኒ፣ ተወኪለዮ ዕቑባ ዝኾነኒ፣ በኽናፉ ጼሩ ኣሳጊሩኒ፣ ኣሳጊሩኒ። እቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘመነኒ፣ ደጊፈዮ ዕቑባ ዝኾነኒ፣ በኽናፉ ጼሩ ኣሳጊሩኒ፣ ኣሳጊሩኒ። ወኪለዮ ዕቑባ ዝኾነኒ፣ በኽናፉ ጼሩ ኣሳጊሩኒ፣ ኣሳጊሩኒ። ታትዩኒ፣ ታትዩኒ፣ ኣጋረ ሰንከልከል ኣይበላን፣ ኣብ ግልግሊኡ ተሓቢኤ፣ ብሓጹር ኣምላኽ ተሓጺረ፣ ኣብ ትሕቲ ስጉምተይ ኣርሒቡለይ መንገዲ፣ ብደበና ቀትሪ ብዓይኒ ሓዊ ለይቲ። ይመስገን፣ ይመስገን፣ ይመስገን ኣመስግኑለይ፣ ብርሂ ጸልማተይ፣ ሓጋዝ እርግናይ፣ ዝነቅሕ ንመሰለይ፣ ዝትንስእ ነገረይ፣ ጎይታ የሱስ። ይመስገን፣ ይመስገን፣ ይመስገን ኣመስግኑለይ፣ ብርሂ ጸልማተይ፣ ሓጋዝ እርግናይ፣ ዝነቅሕ ንመሰለይ፣ ዝትንስእ ነገረይ፣ ጎይታ የሱስ። ይመስገን፣ ይመስገን፣ ይመስገን ኣመስግኑለይ፣ መብርሂ ጸልማተይ፣ ሓጋዝ እርግናይ፣ ዝነቅሕ ንመሰለይ፣ ዝትንስእ ኣባ ጣዕሚ ፍቅሩ ኣየጸመወንን፣ መን ኣሎኒ ክብል ኣየዘኽተመንን። መወዳእታ ዘይብሉ ንዘላለም፣ ኣቦን ወድን ኮይና ዘይንጣለም። ይመስገን፣ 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 ይመስገነለይ። እስቲዮ ንደቅታተይ፣ ዝድምድሞ ድንኩላተይ፣ ብዝናብ ዘለምልመለይ፣ ዝባርኾ ንቡቕለይ፣ ጎይታ የሱስ። ይመስገን፣ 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 ይመስገነለይ። እስቲዮ ንደቅታተይ፣ ዝድምድሞ ድንኩላተይ፣ ብዝናብ ዘለምልመለይ፣ ዝባርኾ ንቡቕለይ፣ ጎይታ የሱስ። እቲ ዝሓለፈ ተኣሚነዮ፣ ዝወጻእኩ ጎይታ ተደጊፈዮ፣ ዘስገረኒ ዓወት ዘልመደኒ፣ ወኪለዮ ዕዋፍ ኾነኒ። ምኽንያቱ ጸይሩ ኣሳጊሩኒ፣ ኣሳጊሩኒ። ወኪለዮ ዕቑባ ክኾነኒ። ምኽንያቱ ጸይሩ ኣሳጊሩኒ፣ ኣሳጊሩኒ። ተወኪለዮ ዕቑባ ዝወፃ ጎይታ ተደጊፈዮ፣ ዘስገረኒ ዓወት ዘልመደኒ፣ ዕቑባ ኮነኒ። ናቡ ገይሩ ኣሳጊሩኒ፣ ኣሳጊሩኒ። ወኪለዮ ዕቑባ ኮነኒ። ባክናቡ ጸይሩ ኣሳጊሩኒ፣ ኣሳጊሩኒ። ኣብ ርእሲ ርእሲ ይገብር ሞሳ። ሃሌሉያ፣ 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 ሃሌሉያ። የሱስ ብሩኽ። ካብዚ ንላዕሊ ኣምልኾ ይግብኣካ እግዚኣብሔር። ካብዚ ንላዕሊ ክብሪ ይግብኣካ እግዚኣብሔር። ካብዚ ንላዕሊ ኩሉ ነገር ይግብኣካ እግዚኣብሔር። ሃሌሉያ፣ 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 ሃሌሉያ። ኣብዚ መንፈስ እዚ ከለና ገና ንእግዚኣብሔር ክንእመኖ ኢና። እግዚኣብሔር ይመስገን። ደላይ ደሓን፣ ደላይ ጽቡቕና እግዚኣብሔር ኣብ መንጎና እዩ። ሃሌሉያ። ንህዝቡ ብሰላም ዝጓሲ እግዚኣብሔር ኣብ መንጎና እዩ። ሃሌሉያ፣ ሃሌሉያ፣ ሃሌሉያ። የሱስ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ ኢየሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቅድመይ ወጺእካ ድንኩል ሰተብሎ ልዕል ዝበለ ኣኽራን ብኣኻ ዘሎ ኣብ ዝጣጥሓለይ ኣሰር ስጉምትኻ እስዕብ ኣለኹ ወጺኤ ደድሕሬኻ። ቅድመይ ወጺእካ ድንኩል ሰተብሎ ልዕል ዝበለ ኣኽራን ብኣኻ ዘሎ ኣብ ዝጣጥሓለይ ኣሰር ስጉምትኻ እስዕብ ኣለኹ ወጺኤ ድሕሬኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ቅድመይ ወጺእካ ድንኩል ሰተብሎ ልዕል ዝበለ ኣኽራን ብኣኻ ዘሎ ኣብ ዝጣጥሓለይ ኣሰር ስጉምትኻ እስዕብ ኣለኹ ወጺኤ ድሕሬኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ብምህላውካ ትድነቕ ኣላ ነፍሰይ። ብብርሃንካ ብርሃን እናርኢኹ ዝበለጸ ናብራ እነብር ኣለኹ። ኣባኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜ ቦታን ዘይምወት። ኣባኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜ ቦታን ዘይምወት። ምድሪ ስደተይ መዝሙርካ ስርዓተይ ብተግባር ያውካ ትድነቕ ኣላ ነፍሰይ። ብብርሃንካ ብርሃን እናርኢኹ ዝበለጸ ናብራ እነብር ኣለኹ። ምድሪ ስደተይ መዝሙርካ እዩ ስርዓተይ ብተግባር ያውካ ትድነቕ ኣላ ነፍሰይ። ብብርሃንካ ብርሃን እናርኢኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜ ቦታን ዘይምረጥ። ከማኻ እሞ መን ኣሎ ዝኾነኒ ረድኤት? ኩሉ ክለዋወጥ ብግዜ ቦታን ዘይምረጥ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ፣ ጥዑም ኢኻ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ፣ ጥዑም ኢኻ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ፣ ጥዑም ኢኻ። ሰናይ፣ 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 ሰናይ ኢኻ፣ ሰናይ ኢኻ። ጥዑም፣ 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 ጥዑም ኢኻ፣ ጥዑም ኢኻ። እሰግደልካ፣ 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 እሰግደልካ። ነኽብረካ እግዚኣብሔር። ንቅዱስ ስምካ ነዕብዮ ኣለና በዚ ረፍዲ እዚ። ኣብ ቅድስተ መቕደስካ ኣቢልና እግዚኣብሔር ንሰግድ። እግዚኣብሔር ኣምላኽና ነምልኸካ። እዛ ንኣኻ ዝቐደስናያ መዓልቲ ኣብ ኣጸድካ ተረኺብና ንስምካ ልዕል ነብሎ ኣለና። ካልእ ዕላማ የብልናን እግዚኣብሔር፣ ንኣኻ ክነኽብር፣ ንኣኻ ክንሰግድ፣ ንኣኻ ከነምልኽ ኢና ኣብ ቤትካ ተረኺብና ዘሎና። ብኹሉ ሓይልና፣ ብኹሉ ነፍስና፣ ብሙሉእ ልብና እግዚኣብሔር ኣምላኽና ንኣኻ ነኽብረካ፣ ንኣኻ ንሰግድ፣ ንኣኻ ነምልኽ፣ ንኣኻ ነኽብር። እግዚኣብሔር ክበር ኣብ ማእከልና፣ ክበር ኣብ ማእከልና። እግዚኣብሔር ስምካ ይግነን ኣብ ማእከልና፣ ስምካ ልዕል ይበል ኣብ ማእከልና። እግዚኣብሔር ንስኻ እንተኸበርካ፣ እግዚኣብሔር ክብርኻ ኣብ ማእከልና ይግለጽ እዩ። ንስኻ እንተኸበርካ ሓይልኻ ኣብ ማእከልና ይግለጽ እዩ። ንስኻ እንተኸበርካ እግዚኣብሔር ኣብ ማእከልና ተኣምራት ይኸውን እሞ እግዚኣብሔር ንኣኻ ነኽብረካ ኣሎና፣ ንኣኻ ልዕል ነብለካ ኣሎና። እግዚኣብሔር ተመስገን፣ ተመስገን ኣንታ ብሩኽ ኣምላኽ ተመስገን። ምስጋና ንኣኻ፣ ክብሪ ንኣኻ ጎይታ፣ ኩሉ ተጠቕሊሉ። እግዚኣብሔር ጎይታ ሰራዊት፣ ክብሪ ዘበለ ኩሉ ንስኻ ውሰዶ፣ ኣምልኾ ዘበለ ኩሉ ንስኻ ውሰዶ፣ ስግደት ዘበለ ኩሉ ንስኻ ውሰዶ። ዕቤት ይግባኣካ እግዚኣብሔር፣ ምስጋና ይግባኣካ። ተመስገን በዚ ረፍዲ እዚ። እግዚኣብሔር ኣምላኽና ብህይወት ዘለና ሳላኻ እዩ። ብኣኻ ኢና እንነብር፣ ብኣኻ ኢና እንወሳወስ፣ ብኣኻ ኢና ድማ ዘለና ተባሂሉ ተጻሒፉ ከም ዘሎ እግዚኣብሔር ብኣኻ ንነብር ኣሎና፣ ብኣኻ ንወሳወስ ኣሎና። እግዚኣብሔር ኣምላኽና ናይ ህይወትና መሰረት ንስኻ ኢኻ። ንበሩ ስለ ዝበልካና ጥራይ ኢና ንነብር ዘለና። እግዚኣብሔር ፈቓድካ ኮይኑ ሳላ ምሕረትካን ሳላ ፍቕርኻን ንነብር ኣለና እሞ እግዚኣብሔር ውሬታ ንመልስ፣ ሞሳ ንህብ ኣለና፣ ነመስግነካ። እዚ ምሕረትካ ባና ስለ ዝተገልጸ፣ ጸጋኻ ባና ስለ ዝተገልጸ እግዚኣብሔር ነመስግነካ። እግዚኣብሔር ኣምላኽና፣ እዚ ኩሉ ሒደት ኮይኑ ተራእዩኳስ ርኢኻናን ጠሚትካናን ካብ ተደርቢናሉ ዝነበርና ዓዘቕቲ ሓጢኣት ኣውፂእካ፣ ብቅዱስ ደም ወድኻ ሓጺብካ፣ ኣጽሪኻ፣ ቀዲስካ፣ ቅዱስ መንፈስካ ዓዲልካ፣ ኣብ ኣጸድካ ተኺልካና፣ ውሉድካን ወእግዚኣብሔር ካህናትን ክንከውን ንኣኻ ኣብቂዕካና ኢኻ እሞ ስለ ምድሓንና ነመስግነካ። ስለቲ እተኸፍለልና ዋጋ ነመስግነካ። ስለቲ ተሓርደ ገንሸል ነመስግነካ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ጎይታ፣ እዛ መዓልቲ እዚኣ ኸኣ ንኣኻ ንበካ። ብርኽቲ መዓልቲ ግበረልና። እተባረኸት መዓልቲ ትኹን፣ ፍልይቲ መዓልቲ ትኹን። ከም ኩለን መዓልታት ተቖጺራ ትሓልፍ መዓልቲ ኣይትኹን። ምልክት ንገብረላ መዓልቲ ትኹን፣ ምሳኻ እንራኸበላ መዓልቲ ትኹን፣ ብኣኻ ንትንከፈላ መዓልቲ ትኹን፣ ታሪኽና ዝቕየረላ መዓልቲ ትኹን፣ ናይ ምስግጋር መዓልቲ ትኹነልና እግዚኣብሔር ኣምላኽና። ወእግዚኣብሔር፣ ካብ ምእታውናስ ምውፃእና ይጸብቕ። መሊእና ብኣኻ ተተንኪፍና፣ ክብርኻ ለቢስና ካብዚ ቦታ እዚ ምውፃእ ክኾነልና እግዚኣብሔር ንጽሊ ኣሎና። ወእግዚኣብሔር ኣምላኽና ኩሉ ክብሪ ንኣኻ። ንስኻ ኢልካ ብቓልካ፣ "ኣነ ንኣኹም ብኸንቱ ድለዩኒ ኣይበልኩን" ኢልካ፣ ብኸንቱ ይኮንካን ድለዩኒ ዝበልካና። ጉዳይ ኣለካ እግዚኣብሔር። ጉዳይካ ብህይወትና ሎሚ ክኸውን፣ በረኸት ካባና ክፈስስ፣ ክሳዕ ዝተዓዛዘረና እግዚኣብሔር መንፈስካ ማእከልና ክፈስስ ብስም ኢየሱስ ክርስቶስ ንጽሊ። መዓልትና ብሩኽ ግበረልና እግዚኣብሔር። ኩሉ ክብሪ ንስምካ። ጸሎትና ስለ ዝሰማዕካ ተመስገን። ብስም ኢየሱስ ኣሜን። ዕሽርናን ሞባእናን ናይ ፍታው ህያብናን እግዚኣብሔር እናሃብና ኣብቲ ዝቕጽል መደብና ክንከይድ ኢና። እግዚኣብሔር ይመስገን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። እግዚኣብሔር ይመስገን። ኣብ ዕድሜና እዚ መዓልቲ እዚ እግዚኣብሔር ወሲኹ ኣብ ቤቱ ክንርከብ ስለ ዝረድኣና ንኣምላኽና ክብሪ ንህቦ። ትማሊ መርዓ ነይሩና፣ ግሩም ዝኾነ ግዜ ኣሕሊፍና። እግዚኣብሔር ኣምላኽና ስለቲ ዝገበሮ ግሩም ግብሪ ኣብ ማእከልና ክብሪ ሂብናዮም፣ ንኣምላኽ ኣመስጊንናዮ፣ ብኹሉ ሓይልና፣ ብኹሉ ነፍስና፣ ብምሉእ ልብና ኣመስጊንናዮ። ቃል ኣምላኽ እንታይ ዝብል ኣብ ሮሜ 12፣ ምስቶም ዝሓዝኑ፣ ምስቶም ዝጉህዩ፣ ምስኦም ጓሃዩ፣ ምስቶም ዝሕጎሱ ኸዓ ምስኦም ተሓጎሱ ክነግረና ከሎ ጎይታ ኩሉ ግዜ ምስቶም ዝሓዝኑ፣ ምስቶም ዝጉህዩ ኣብቲ ስግኦም ከም ዘለኹም፣ እቲ ስቓዮም እናተፈለጠኩም ይብለና። ኣብ ሓጎስ ከዓ ከምኡ እዩ፣ ከምቲ ዝሕጎስዎ ኣብቲ ቦትኦም ኣቲና ከምኦም ክንሕጎስ ከዓ እግዚኣብሔር ይደልየና። ክብሪ ንኣምላኽ ይኹን። ትማሊ መዓልቲ ሓጎስ ገይሩልና፣ ንኣምላኽና ኣመስጊንናዮ። ክብሪ ንኣምላኽ ይኹን። ገሊኦም ስለ ዝደኸሙ እዮም መስለኒ ሎሚ ክመፁ ዘይከኣሉ ማለት እዩ። ገሊኦም ስትራፖ ሒዝዎም ይኸውን። ኣምላኽ መስገን ጸጋ ኣብዚሑልና፣ ረድዩና ኸዓ ተረኺብና ኣለና። ጎይታ ስለ ዝረድኣና እዩ ኮይኑልና፣ እንምክሓሉ ነገር የብልናን። ክብሪ ንእግዚኣብሔር ይኹን። ኣጋይሽ ኣለኹምና፣ ካብ ርሑቕ ካብ ቀረባ ዝመጻእኩም። ብመጀመርያ ነቶም ኣጋይሽ ሰላም ክብል ይደሊ። ካብ ኤሮጳ ሓፍትና ስምረት ኣብ ማእከልና ኣላ። ካብ ኤሮጳ፣ ካብ ዓዲ እንግሊዝ፣ ካብ ኖርዌይ እየን ዘለዋ። ካብ ዓዲ እንግሊዝ ከዓ ሓብተይ ኣብ ማእከልና ኣላ፣ ኣስቴር ኣብ ማእከልና ኣላ። እንኳዕ ደሓን መጻእኪ ይበልዋ። ካልእ እውን ኣጋይሽ ይርኢ ኣለኹ። ጥቓ መሓር ዘላ ጋሻ ድያ ዋላ ገጌያ እየ? ክብሪ ንኣምላኽ ይኹን። እንኳዕ ብደሓን መጻእኪ ናብ ቤት እግዚኣብሔር። ክብሪ ንእግዚኣብሔር። ካልኦት ኣጋይሽ ካብ ኬንታኪ ዝመፁ ኣገልገልቲ ኣሕዋት እውን ኣብ ማእከልና ኣለዉ። ብዙሓት ትፈልጥዎም ኢኹም። ፓስተር ሜሮን ኣብ ኬንያ ዝነበርኩም ፓስተርኩም ዝነበረ ዘገልገለኩም እዩ። ትማሊ ጽቡቕ ገይረ ርእየዮ ኣለኹ። በቃ ዋን ኣነ ንዓይ ዝፈልጡኒ ኢለ ናተዮም ወገነዮም እብል ነይሮም። ርኢ ምስ ኣበልክዎም ኩሎም ናባኻ ኸይዶም። እግዚኣብሔር ይመስገን። ጽቡቕ ገይሩ ዘገልገለ እዩ ኣብ ኬንያ። ብዙሕ ንበረኸት ዝኾነ እዩ። ክብሪ ንኣምላኽ ይኹን። ኣገልጋሊ ቴድሮስ፣ ፓስተር ቴድሮስ እውን መንእሰይ እኒሄለ ብድሕሪት። ንሱ ኸዓ ኣብ ኬንታኪ እዮም ዘለዉ። ንኹልቲኦም እስኪ እንኳዕ ደሓን መጻእኩም በልዎም። ክብሪ ንኣምላኽ ይኹን። እንኳዕ ብደሓን ናብ ቤት እግዚኣብሔር መጻእኩም። እግዚኣብሔር ይመስገን። ንግስቲ እውን ኣብ ማእከልና ኣላ። ጌሻ ቀንያ ብዓዳ። እንኳዕ ደሓን መጻእኺ ንግስቲ። እግዚኣብሔር ይባረኽ። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። እግዚኣብሔር ይመስገን። ካልእ እንኳዕ ደሓን መጻእኩም ዘይበልክዎ ጋሻ ከይህሉ። ኣሜን። እሶም ስርኽብ ኣቢሉ እዮም ግዲ ኮይነሲ፣ በቃ ኣብዚ በቃ ለሚደዮም። እንዳ ሓውና ረዳእ ኸዓ ነዊሕ ግዜ ተፈልዮምና ቀንዮም። ክብሪ ንኣምላኽ ይኹን። ረዳኢ ኤደን ምስ ደቆም ጌሾም ቀንዮም ነዊሕ ግዜ ኣብ ዓዲ ኸይዶም እንጆይ ገይሮሞ ኣብ ማእከልና ተረኺቦም ኣለዉ። ብሰላም ብደሓን ምስ ጽቡቕ ምስክርነት ስለ ዝመጹና ንእግዚኣብሔር ኣምላኽና ንባርኾ። እንኳዕ ብደሓን መጻእኩም። እግዚኣብሔር ይመስገን። ጽቡቕ ጌርኩም እባ ኣጣቕዑሎ። እወ፣ ክብሪ ንኣምላኽ ይኹን። እግዚኣብሔር ይመስገን። ንትዕበ እንኳዕ ደሓን መጻእኪ ኢልና ክዲና ሎሚ ዲኹም መጀመርያ ኢኹም መጺኺ? እዋ፣ ትዕበ እውን ጌሻ ነይራ። ብዙሓት እዮም ጌሾም ዘለዉ ክመጹና ንጽበዮም ኣለና። ገና ኸዓ ዝገሹ ኸዓ ኣለዉና። እዛ ሳመር ከምኡ እያ፣ እቲ ሓደ ይኣቱ፣ እቲ ሓደ ይወጽእ፣ እቲ ሓደ ይገይሽ። ክብሪ ንኣምላኽ ይኹን። ብፍላይ ኣብ ሚነሶታ ሳመር ክቡር እዩ። ምኽንያቱ ብድሕሪኡ ካልእ ስለ ዝመጽእ ብዝተኻእለካ መጠን ሽዑ ኢኻ ቻርጅ ትኸውን። ሙቐት ትእክብ ኩሉ ሽዑ ኢኻ ቻርጅ ትኸውን፣ ነቲ ዊንተር ዘሕልፈካ ማለት እዩ። ክብሪ ንኣምላኽ ይኹን። ኣምላኽ ረድዩና ኣብዚ በጺሕና ኣለና። እግዚኣብሔር ይመስገን። ሕጂ ኩልኻትኩም ነቲ ብጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣይሲ ሕጉስ ኢለ ኣለኹ ኢልኩም ሕቑፍ ኣቢልኩም ስዕም ኣብልዎ። ክብሪ ንኣምላኽ ይኹን። ብዘይ ቀልዓለም ናይ ልብኹም ንኣኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ። ክብሪ ንኣምላኽ ይኹን። መተንባህታ ብዙሕ የብለይን። እቲ ሓደ መተንባህታ ኣብ ዝመጽእ ዘሎ ኦገስት 7 ናይ ፒክኒክ ግዜ ኣለና። ኣገልግሎትና ኣብ ደገ ኢና ንገብሮ ማለት እዩ። ኣብቲ ግዜ ፒክኒክ ከምቲ ኩሉ ግዜ ንገብሮ፣ ትምህርቲ ምድሓን ዝተማሃሩ፣ ዝጥመቑ ሰባት ኣለውና። ምናልባት ተማሂርኩም ዕድል ዘይረኸብኩም ክትጥመቑ በቲ መዓልቲ እቲ ትረኽቡና። ተዘራሪብና ድማ ክትጥመቑ ትኽእሉ ኢኹም። ክትጥመቑ ትኽእሉ ኣይትኽእሉን ሽዑ ንሪኦ ማለት እዩ። እቲ ኩነታት እምነትኩም ርኢና ማለት እዩ። ስለዚ ኣለና ፕሮግራም ናይ ጥምቀት ስርዓት ኣሎ። ኣገልግሎትና ከምቲ ኩሉ ግዜ ንገብሮ ኣብ ኦገስት 7 ኣለና። ክብሪ ንእግዚኣብሔር ይኹን። ካልእ ኣገልግሎትና ቀስ እናበልና ክንሪኦ ኢና። ኣብ ሰፕተምበር ኮንፈረንስ ከም ዘለና ኣይትረስዑ። ሓውና ሳምሶን ካብ ዓዲ እንግሊዝ፣ ወንጌላዊ ሳምሶን ክመጽእ እዩ፣ ኣብ ማእከልና ክቕኒ እዩ ከገልግለና ኣብ ሰፕተምበር። እዚ መደብ ጌርኩም ኣብቲ ፕሮግራም ክትካፈሉ ከዓ ሓበሬታ ክህብ ይደሊ። ምስታ ኣብታ ሰፕተምበር ኩሉ ግዜ ዓመት ዓመት እንገብሮ ናይ ጾምን ጸሎትን ግዜ፣ ሃገራዊ ጾምን ጸሎትን ቀዳመይቲ ሰሙን ናይ ሰፕተምበር ኣለና። እታ ኮንፈረንስ ምስኣያ ኮይና ዘላ መዓልቲ ክንጽሊ ምስ ወዓልና ምሸት ከዓ ኮንፈረንስ ክንገብር ኢና። ሰሙን ሙሉእ ምሳና ስለ ዝቕኒ ንዘራረብ ኢና። ሰሙን ሙሉእ ኮንፈረንስ ክንገብር እዩ ኣብቲ ልበይ ዝመጸኒ ዘሎ ኣምላኽ እንተፈቐዶ። ሰሙን ሙሉእ እናጸለና፣ ገጽ እግዚኣብሔር እናደለና፣ ቃል እግዚኣብሔር እናሰማዕና ከነሕልፎ እዩ ዘሎ ኣምላኽ ፍቓዱ እንተኾይኑ እንተሰሊጡና ማለት እዩ። ክብሪ ንኣምላኽ ይኹን። ብዝተረፈ ኣብቲ ቀጺሉ ዘሎ ናይ ቃል እግዚኣብሔር ግዜ ክንከይድ ኢና። ሎመዓልቲ ዘገልግለና ሓውና ኣገልጋሊ ቴድሮስ እዩ። ቴድሮስ ንቕድሚት ክመጽእ እዩ። መንእሰይ ወዲ እዩ። ኣምላኽ ይመስገን፣ መንእሰያት ኣገልገልቲ እግዚኣብሔር ይበና ኣሎ። ክብሪ ንኣምላኽ ይኹን። ክንዳይ ካዮ ቁመቱ? እስኪ ኣነ ዶ ነዊሕ ንስኻ? ማዕረ ይረኺበ። ሓፀርቲ ድማ ብጣዕሚ ስማርት እዮም ዝበሃሉ። ያ፣ ካብ ሃይለ ስላሴ ጀሚርካ። ክብሪ ንኣምላኽ ይኹን። እግዚኣብሔር ረዲእና፣ ኣብዚ በፂሕና ኣለና። እግዚኣብሔር ይመስገን። ሓውና ድማ እቲ ኣብ ልቡ ዘሎ ቃል ከካፍለና እዩ። ከዛርቦ ከለኹ ሱቕ ኢልና ኣይንህብን ኢና መድረኽ፣ ኩሉ ግዜ ሓቲትና ኢና ንህብ ኢለዮ። ደሓር፣ እንታይ እዩ እምነትካ? ገለ ገለ፣ ኣበይ ከገልጊልካ? ገለ ኢለዮ። ደሓር ከዓ ክንደይ ኣንስቲ ኣለዋኻ? ኢለዮ። ሞይቱ ብስሓቕ። ዋ፣ ሰብኣይ ሓንቲ ሰበይቲ እዩ ዝብል፣ እቲ ቃል ኣምላኽ ኢለዮ እሞ፣ ዘገርም እዩ፣ ተሓቲቱ ዝሓለፈ ሓውዩ ማለት እዩ። ክብሪ ንኣምላኽ ይኹን። እዛ ኣብ ውሽጡ ጸጋ ኣለዎ፣ ምስክርነት እውን ኣለዎ። ግርም ዝኾነ ምስክርነት፣ ምስክርነትካ ከይትርስዖ። እዋ፣ ምስክርነት ኣዝዩ ግሩም ዝኾነ ዘደነቐኒ ምስክርነት። እግዚኣብሔር መቸም ሰናይ እዩ፣ ዓቢ ነገር እዩ ዝገብር። ምስክርነቱ ድማ ክንሰምዕ ኢና። ክብሪ ንኣምላኽ ይኹን። እንኳዕ ደሓን መጻእካ ዶ ትብልዎ እንደገና? ይወልከም እዩ። እግዚኣብሔር ይባርክካ። የሱስ ክርስቶስ ጎይታ እዩ። ኣሜን። እስከ ብፍቕሪ ኣምላኽ ክእዝዘኩም እየ እሞ ቁሩብ ስብስብ ንበል። እግዚኣብሔር ይባረኽ። ኣሜን። ኣብ ድሕሪት ዘለኹም ቁሩብተይ ብፍቕሪ ኣምላኽ እግዚኣብሔር ይባረኽ። ካብ ኖርወይ ዝመጻኹም ኣለኹም፣ ካብ ዓዲ እንግሊዝ ዝመጻኹም ኣለኹም እና ሎማዓንቲ እግዚኣብሔር ይባረኽ። ናብቲ ዘለኹም ቦታ ሓዊ እግዚኣብሔር ሒዝኩም ክትከዱ ኢኹም። ሃሌሉያ። እግዚኣብሔር ይባረኽ። ቅድሚ ናብቲ ቃል ምኻደይ ግን ከምዚ ፓስተር መስፍን ዝበሎ፣ ግሩም ዝኾነ ምስክር ኣለኒ። እግዚኣብሔር ይባረኽ። ሃሌሉያ። የሱስ ክርስቶስ ጎይታ እዩ። እህየ ኤሼ እህየ። እግዚኣብሔር ኣብዚ ቦታ ህያው እዩ። ኣሜን። እግዚኣብሔር ኣብዚ ቦታ ህያው እዩ። ሃሌሉያ። እህየ ኤሼ እህየ። እግዚኣብሔር ህያው እዩ። ኣሜን። እግዚኣብሔር ህያው እዩ። ሃሌሉያ። እቲ ነምልኾ ኣምላኽ ህያው እዩ። እግዚኣብሔር ይባረኽ። ቅጽል ኣይደልን ግን ምስክርነት ከዛረብ ቅድም። ሃሌሉያ። መጀመርታ እግዚኣብሔር ከመስግኖ ይደሊ። እግዚኣብሔር ይባረኽ። እዚ ዕድል እዚ ብምርካበይ እግዚኣብሔር ይባረኽ። ካልኣይ ድማ ፓስተር መስፍን፣ ኣገልገልቲ ነዚ ዕድል እዚ ምኽፋትኩም ድማ እግዚኣብሔር ይባርክኩም ማለት እዩ። እግዚኣብሔር ይባረኽ። You know፣ ከምዚ መንእሰያት መጺኦም ከገልግሉ ልቦም ሃምብል ኮይኖም ንእግዚኣብሔር ክህቡ ከለዉ እዚ እግዚኣብሔር ኣብ ስራሕ ኣሎ ማለት እዩ። እግዚኣብሔር ይባረኽ። ኣሜን። እግዚኣብሔር ኣብ ስራሕ ኣሎ ማለት እዩ። ከምኡ ድማ ሓወይ ፓስተር ኣብ ትሕቲኡ ኮይነ እየ ብዙሕ ዝመሃር። እግዚኣብሔር ይባርኮ። ተጠቂምኩም ኢኹም ኣብ ኲናት ዘለኹም። ኣነ ድማ ደድሕሪ እየ ዝኸይድ። እግዚኣብሔር ይባረኽ። ከምቲ ኤልሳዕ ደድሕሪ እዩ ዝኸይድ፣ ደድሕሪ። እግዚኣብሔር ይባረኽ። ሃሌሉያ። እግዚኣብሔር ዝባረኾ ሓዊ እዩ። ካብኡ እየ ክጅምር ምስክርነተይ ማለት እዩ። ቤቲ ሓፍተይ፣ ብእምነት ሓፍተይ እውን ትፈልጥ እያ። መተዓቢተይ ብዙሕ ብጎይታ ዘሕለፍና ኢና። እግዚኣብሔር ይባርካ። ምሳኹም ምህላዋ ድማ ብጣዕሚ ዕድለኛታት ኢኹም። እግዚኣብሔር ይባርኩም። ስለዚ፣ ኣነ ኣብ ኤርትራ እየ ጎይታ ተቐቢለ። ብድሕሪ ሽዑ ኣብ ባረንቱ ነይረ። ብእምነት ሓፍተይ ትፈልጥ እያ። ብድሕሪ ሽዑ ኤንወይ እቲ ታሪክ ክሕፅሮ ካብ ሽመልባ ናብ ኣሜሪካ ኣትየ ማለት እዩ። ኣብ ኣሜሪካ ምስ ኣተኹ፣ ዳርጋ 17 ሰዓት እየ ዝሰርሕ ነይረ። እቲ ናይ ጎይታ ዝበሃልሲ የብለይን ግዜ ማለት እዩ። እቲ ኣብቲ ሰዓት እቲ ናይ ዝነበረ ፓስተር እንታይ እዩ ዝገብር መሲልኩም? ደዊሉ "ኣታ በጃኻ ንዓባ" ይብለኒ ማለት እዩ። ሕጂ ኣነ ከዓ ድኻም ስለ ዘለኒ ክመጽእ ኣይደልን እየ ማለት እዩ። ዳርጋ ዓመት ከምኡ እንዳገበርኩ ይሰርሕ ነይረ ማለት እዩ። ብጀካ ስራሕ ካልእ ወላ ሓደ ክስታይ ኣይነበረንን ማለት እዩ። ንምንታይ እዩ ዝነግረኩም ዘለኹም መሲልኩም? ሓቀኛ ምስክርነት ነፍሳት ስለ ዝሃንጽ፣ በዚ ምስክርነት እግዚኣብሔር ስለ ዝዛረብ ስለ ዝፈልጥ እግዚኣብሔር ይባረኽ። ስለዚ ብጣዕሚ በቃ ዓመት ሙሉእ በቃ ካብ እግዚኣብሔር ርሒቐ ብጀካ ስራሕ ካልእ ኣይረኣየንን እዩ። ብጀካ ገንዘብ፣ ብጀካ ገንዘብ ካልእ ኣይረኣየንን እዩ ማለት እዩ። ስለዚ እግዚኣብሔር ግን ማዕረ ክንደይ የፍቅረኒ ይፈልጥ። እግዚኣብሔር ይባረኽ። ነፍሲ ወከፍና ማለት እዩ። እና ኣብ ሊከር ስቶር እንዳሰራሕኩ ከለኹ ሓደ ጸሊም መጺኡ ሓንቲ ሽጋራ ገዚኡ ይኸይድ፣ ካልኣይ ግዜ መጺኡ መስተ ገዚኡ ይኸይድ እሞ ሽዑ መበል ሳልሳይ መጺኡ "ኣይሃብካንን" ይብለኒ። ናይ ሓንቲ ቅርሺ ስውሸር እያ። "ኣይሃብካንን" ይብለኒ ማለት እዩ። "ሂበካ እየ፣ ኣይሃብካንን፣ ሂበካ እየ፣ ኣይሃብካንን" እንዳተባሃልና፣ ኤኒወይ፣ ድሓር ሽዑ ነቲ ካልኣየ ጸዊዕዎ ይዛረቦ ማለት እዩ። ሽዑ ኣነ ኸዓ ነቲ ካልኣየ "ደሓን ኣነ ክውድኦ እየ ምስኡ" ኢለስ ክሳይ ይዛረቦ ማለት እዩ። ሕጂ እንታይ ገይሩ? ኣብዚ ጋን ሓቢኡ ማለት እዩ። ጋን ሓቢኡ ማለት እዩ። ሕጂ መብዛሕትኡ እቲ ሊከር ስቶር ከምዚ ማለት እዩ። ስማዕ ኣለኹም ምሽ? ሕጂ እግዚኣብሔር ሲ ማዕረ ክንደይ የፍቅረኒ ምዃኑ ክነግረኩም ስለ ዝደለኹ እየ። ፊት ንፊት ኢዱ ከምዚ ዘርጊሑ ኣነ ከዓ ብግንባረይ ከምዚ ዝዛረቦ ዘሎ። ወይ ተዘራሪብና፣ ተዘራሪብና፣ በቃ ቅድሚ ፖሊስ ምድዋለይ "ሊቭ ደ ስቶር" ገለ ይብሎ። ድሓር ሽዑ ስልኪ ከልዕል ኢለ ካብ ልዕል ኣቢለ ከምዚ ምስ በልኩ ሹት ይገብረኒ ማለት እዩ። እዚ ሹት ምስ ገበረኒ ኣብ ቅድሚ ወዲቐ ማለት እዩ። ኣብ ቅድሚ ምስ ወደቅኩ ካልኣይ ግዜ ሹት ገይርኒ፣ ሳልሳይ ግዜ ሹት ገይርኒ። ብህይወት ኣለኹ፣ እግዚኣብሔር ይባረኽ። እሱ ጥራይ ኣይኮነን፣ እሱ ጥራይ ኣይኮነን። ካብ ዝገርመኩም ብድሕሪኡ ወርሒ ሙሉእ ኣብ ሕክምና እየ ደቂሰ። ድሕሪ ወርሒ ገዛይ ተመሊሰ፣ ሓደ ሓዊ ክበጽሓኒ ናብ ገዛ ይመጽእ። ኣጻናኒዕኒ፣ "እግዚኣብሔር በቃ የፍቅረካ" ኢልኒ ይኸይድ። ድሕሪ ሳምንትስ ንሱ ከዓን ካብ ዝገርመኩም ኣብ ገዝኡ ደቂሱ እንከሎ በራሪ ጥይት መጺኡ ርእሱ ሃሪሞስ ሞይቱ። ድሕሪ ሰሙን ኣነ ካብ ዝገርመኩም ካብቲ ሹት ዝገበረኒ ንላዕሊ እሱ ምስ ሞተ ፈሪሐ። ኣነ ለካ ብምሕረት እግዚኣብሔር እምበር ጻድቕ ስለ ዝኾንኩ እኮ ኣይኮንኩን። ስለዚ እሱ ድሕሪ ሳምንቲ እኳ እዩ ካብ ዝገርመኩም ኣብ ደቂሱ ከሎ ሕሰቦ፣ ንዓይ ግን ፊት ንፊት እዩ። ሰለስተ ግዜ ሕሰቦ። ንሱ ኸዓ ኣብ ዓራቱ ደቂሱ ከሎ በራሪ ጥይት መጺኡስ ቀቲልዎ። ሕጂ እንታይ ክብለኩም ደልየ ኣሕዋት፣ እግዚኣብሔር ብህይወት ዘንብረና ዘሎሲ ኣብ ቤቱ ተረኺብና ነቲ ዝሃበና ዘመን ግዜ ንዑ ኣገልጊልና ክንሓልፍ እግዚኣብሔር ይባረኽ። ናይ እግዚኣብሔር ዕላማ፣ ናይ እግዚኣብሔር ኣጀንዳ ካብቲ ምድራዊ ንላዕሊ እግዚኣብሔር ንቤቱ ከነገልግል እዩ ናይ እግዚኣብሔር ዕድል ዝህበና ዘሎ። እግዚኣብሔር ይባረኽ። እግዚኣብሔር ሲ ዕድል ሂብና፣ ኣብ ህይወት ክንቅጽል እግዚኣብሔር ዕድል ሂብና። ስለዚ ኣነ ኣብ ማእከልኩም ደው ኢለ ዘለኹ እግዚኣብሔር ይባረኽ። እግዚኣብሔር ዕድል ስለ ዝሃበኒ፣ እግዚኣብሔር ዕድል ስለ ዝሃበኒ እዩ ሎሚ ኣብ ማእከልኩም ተረኺበ ዘገልግል ዘለኹ። እግዚኣብሔር ይባረኽ። ካብታ ሰዓት እቲኣ እግዚኣብሔር ንፓስተር ሜሮን ኣምጺዎ። ፓስተር ሜሮን ምስ መጸ ብጣዕሚ፣ ብጣዕሚ በቃ ጨኪነ ማለት እዩ። ድሕሪ ደጊም ንእግዚኣብሔር፣ ሃሌሉያ፣ ንእግዚኣብሔር ጥራይ ማለት እዩ። ካብታ ሰዓት እቲኣ ካብ ቤት እግዚኣብሔር ወፅኤም እንደ ይኸውን ፓስተር? ዳርጋ 5 ዓመት ይኸውን ናይ እግዚኣብሔር ጥራይ ማለት እዩ። እግዚኣብሔር ይባረኽ። ስለዚ ሓደ መልእኽቲ ክገድፈልኩም በዚ ምስክርነት ማለት እዩ። ኣብ ጴጥሮስ ሲ ከምዚ ኢሉ ተዛሪቡ ኣሎ። እቲ ብስጋ ተረፍ ዘመን ህይወትኩም ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትግዝኡስ፣ እዚ ሓሳብ እዚ ንስኻትኩም ከም ኣፅዋር ጌርኩም እንታይ ግበርዎ? ሓዝዎ። ሃሌሉያ! እስከ ንፍቓድ ኣምላኽ ከም ኣፅዋር ገይረ ክሕዞ እየ ንበል። እግዚኣብሔር ይባረኽ። ሃሌሉያ! ንፍቓድ ኣምላኽ እግዚኣብሔር ክትመላለስ እንከለኻ ንፍቓድ ኣምላኽ እኖ በቃ ናብራኻ ብፍቓድ ኣምላኽ ኤቭሪቲንግ እንገብሮ ከም ፍቓድ ኣምላኽ እግዚኣብሔር። ከምቲ ሓደ ወተሃደር ሲ እንታይ ገብር መሲልኩም? ሙሉእ ኣፅዋር ኣለዎ። እግዚኣብሔር ይባረኽ። ንሕና ድማ ናይ እግዚኣብሔር ሰባት በቃ ብኩሉ ነገር ሙሉኣት ክንከውን እግዚኣብሔር ይደሊ። እግዚኣብሔር ይባረኽ። ሃሌሉያ! ስለዚ እግዚኣብሔር ዕድል ሂብኩም። ብጣዕሚ እግዚኣብሔር ዕድል ሂብኩም። እግዚኣብሔር ዕድል ከም ዝሃበኒ ንዓኻትኩም ድማ ዕድል ሂብኩም። እግዚኣብሔር ይባረኽ። እምበር ከምቶም ኣሕዋትና እግዚኣብሔር ጎይታ ምስ ኣመናስ ክወስደናስ ይኽእል ነይሩ እዩ። ስለዚ እግዚኣብሔር ዕድል ዝሃበና ግን እግዚኣብሔር ይባረኽ። ኣብ ቤት ኣምላኽ ተረኺብና እግዚኣብሔር ዝደልዮ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ዕላማ፣ ናይ እግዚኣብሔር ፍቓድ ክንፍጽም እግዚኣብሔር ይባረኽ። ካልእ ኩሉ እግዚኣብሔር ገዲፍናዮ ንኸይድ ኢና። እግዚኣብሔር ይባረኽ። ከም ሰሎሞን ሃፍታም ኣይነበረን። ከም ሰሎሞን ኣንስቲ ዝበዝሖ ሰብ ኣይነበረን። ግን ኩሉ ርእዩ መጨረሻ እንታይ ኢሉ? ኮንቱ፣ ናይ ኮንትነት ኮንቱ ኢሉ። እግዚኣብሔር ይባረኽ። ሰሎሞን ሲ ኩሉ ዝረኸበ ሰብ እዩ። ነብሰይ ሲ ዝደለየቶስ ትገብር ነበረት ኢሉ እግዚኣብሔር። ካብ ብዝሒ ሃፍቱ ዝተላዕለ መጨረሻ ግን ኩሉ ኮንቱ፣ ናይ ኮንትነት ኮንቱ ኢሉ። እግዚኣብሔር ይባረኽ። ስለዚ ኣምላኽና ህያው፣ እግዚኣብሔር ይባረኽ። ስለዚ ኣብዚ ጸሎት እንከለኹ እግዚኣብሔር ይባረኽ ክጽልየ ቃል ኣምላኽ ድማ ሓጻርን ጽፍፍትን ክንመሃር ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣቦ፣ እግዚኣብሔር ነመስግነካ ኣለና። እግዚኣብሔር ንስኻ እግዚኣብሔር፣ እግዚኣብሔር ሃሌሉያ። እህየ ኤሸ እህየ፣ ንስኻ ህያው ኢኻ ኣብዚ ቦታ እዚ። እግዚኣብሔር ህያው ኢኻ። እግዚኣብሔር ሎሚ እውን እግዚኣብሔር ብቓልካ ስለ ትዛረበና ኣቦ ተመስገን። እግዚኣብሔር እነሆ እግዚኣብሔር ቃል ናብ ያዕቆብ መጸ፣ ኣብ እስራኤል ድማ ዓረፈ ከም ተጻሕፈ እግዚኣብሔር ኣቦ፣ ሎሚ እግዚኣብሔር ካብ ቃልካ ዝተላዕለ እግዚኣብሔር ዕረፍቲ ስለ ዝኸውን ኣቦ ተመስገን። ምፍታሕ ስለ ዝኸውን ተመስገን። ምውፃእ ስለ ዝኸውን ተመስገን። ኤፋታ ስለ ዝኸውን ተመስገን። እግዚኣብሔር ምስጋር ስለ ዝኸውን ኣቦ ተመስገን። ፍቓድካ ምፍጻም ስለ ዝኸውን ተመስገን። ኣቦ እግዚኣብሔር ሃሌሉያ፣ ምውፃእ ወንጌል ስለ ዝኸውን ተመስገን። እግዚኣብሔር ኣቦ ብሽም የሱስ ክርስቶስ እግዚኣብሔር ኣቦ፣ እነሆ ነቲ ቃል ዝሰምዓንስ እግዚኣብሔር ሃዲኡ እግዚኣብሔር ክነብር እዩ ከም ተጻሕፈ እግዚኣብሔር ብሽም የሱስ ክርስቶስ ካብ ቃልካ ዝተላዕለ እግዚኣብሔር ኣቦ ህድኣት ክኸውን፣ ሰላም ክኸውን፣ ዕረፍቲ ክኸውን ኣነ ጸሊ ኣለኹ በኢየሱስ ክርስቶስ። ሎሚ እግዚኣብሔር ሞኖሴታ እግዚኣብሔር ኣቦ ብሽም የሱስ ክርስቶስ እግዚኣብሔር ኣቦ ዝወፅሉ ዝትንስእሉ ግዜ ክኸውን ኣነ ጸሊ ኣለኹ። እኖ እግዚኣብሔር ኣቦ ሃሌሉያ፣ ንወንጌል ኣምላኽ ንስራሕ ኣምላኽ ዝወፅሉ ክኸውን ኣነ ጸሊ ኣለኹ። እኖ እግዚኣብሔር ሃሌሉያ፣ ነቶም ኣብ ጸልማት ዘለዉ ኣሕዛብ እግዚኣብሔር ኣቦ ክምንጥልዎም እግዚኣብሔር ኣቦ ኣነ ጸሊ ኣለኹ። እቲ ኣብ ጸልማት ዝነብር ህዝቢ ዓብዪ ብርሃን ወፀሉ ከም ተጻሕፈ እግዚኣብሔር ኣቦ ብሽም የሱስ ክርስቶስ በቲ ብርሃን ወንጌል እግዚኣብሔር ብዝተረድኦም መጠን እግዚኣብሔር ሰባት ክምንጥሉ ኣነ ጸሊ ኣለኹ። ወንጌል ክወፁ ኣነ ጸሊ ኣለኹ። እግዚኣብሔር ብሽም የሱስ ክርስቶስ እግዚኣብሔር ኣቦ ሰባት ክመናጠሉ እግዚኣብሔር ኣቦ እግዚኣብሔር ጸጋ ከተብዝሓሎም እግዚኣብሔር፣ እነሆ ሓይሊ ከተብዝሓሎም እግዚኣብሔር፣ መንፈስካ ከተብዝሓሎም ኣነ ጸሊ ኣለኹ። እግዚኣብሔር ይባረኽ። ሞኖሴታ እግዚኣብሔር፣ እግዚኣብሔር ሃሌሉያ፣ ደሊኩም ኣሎ። እግዚኣብሔር ይባረኽ። ደሊኩም ኣሎ እግዚኣብሔር ሃሌሉያ። እኖ እግዚኣብሔር ብሽም የሱስ ክርስቶስ ተዓጠቑ። እግዚኣብሔር ይባረኽ። ሃሌሉያ። ሎሚ እግዚኣብሔር ክዕጠቐኩም እግዚኣብሔር፣ ሎሚ እግዚኣብሔር ሃሌሉያ ክዛረበኩም እዩ። ሎሚ እግዚኣብሔር ሃሌሉያ ሓይሊ ክህበኩም እግዚኣብሔር። እግዚኣብሔር ንህዝቡ ሓይሊ ይህብ ከም ተጻሕፈ እግዚኣብሔር፣ እግዚኣብሔር ንህዝቡ ሰላም ይህብ ከም ተጻሕፈ እግዚኣብሔር ብሽም የሱስ ክርስቶስ ሰላምኩም ሙሉእ እግዚኣብሔር፣ ሓይልኹም ድማ እግዚኣብሔር ሙሉእ ክኸውን ኣነ ጸሊ ኣለኹ። ካብ ሓይሊ ናብ ሓይሊ እግዚኣብሔር ኣቦ፣ ኦ ነፍሰይ ብሓይሊ ንቕድሚት ገስግሲ ተጻሒፉሎ እግዚኣብሔር። ምግስጋስ ይኹን እግዚኣብሔር፣ ምውፃእ ይኹን እግዚኣብሔር። ሎሚ እግዚኣብሔር መኖሰይታ እግዚኣብሔር ሃሌሉያ፣ በዚ ሓይሊ እዚ ክትወፅእ ኣነ ጸሊ ኣለኹ። ብሽም የሱስ ክርስቶስ ብሓዊ መንፈስ ቅዱስ እግዚኣብሔር ክወፁ ኣነ ጸሊ ኣለኹ። በኢየሱስ ክርስቶስ ስም ስልጣን ሓይልኻ ዝገልጹ፣ ተኣምራትካ ዝገልጹ እግዚኣብሔር ሰባት ዝምንጥሉ ክኸውን ኣነ ጸሊ ኣለኹ። የሱስ ክርስቶስ ህያው እዩ። ሃሌሉያ። እግዚኣብሔር ይባርኩም። እግዚኣብሔር ይባርኩም። ሃሌሉያ፣ ሃሌሉያ። ቃል እግዚኣብሔር ከምዚ ኢሉ፣ ክትእከቡ ከለኹም ሲ ገሊኦም መዛሙር ኣለዎም ኢሉ፣ ገሊኦም ድማ ትምህርቲ ኣለዎም ኢሉ፣ ገሊኦም ድማ ቋንቋታት ኣለዎም ኢሉ፣ ገሊኦም ድማ ምትርጓም ኣለዎም ኢሉ። እግዚኣብሔር ይባረክ። ሃሌሉያ። መዛምራን ኣሕዋትና እግዚኣብሔር ይባርኮም። ሃሌሉያ። ክዝምሩ እንከለዉ እግዚኣብሔር ይባረክ። ሃሌሉያ። መሕለፊ ፕሮግራም ኣይኮኑን ዝገብሩ ነይሮም፣ ይሃንፁ ነይሮም። እግዚኣብሔር ይባረክ። ይሃንፁ ነይሮም። እግዚኣብሔር ይባርኮም። ሃሌሉያ። ክንእከብ እንከለና ከምኡ ኢና ንገብር። ንሓድሕድና እንታይ ንገብር? ንተሃናነፅ። እግዚኣብሔር ይባረክ። ንሓድሕድና ንባረክ። እግዚኣብሔር ይባረክ። ሃሌሉያ። እግዚኣብሔር ይባርኮም መዛምራን፣ እግዚኣብሔር ይባርኮም። ሃሌሉያ። ሃሌሉያ። ዳዊት ከምዚ ኢሉ ሓደ ግዜ ሳኦል ምስ ኣጓዮ ሲ ኣብቲ ኣኽራን ምስ ረኸቦ ሲ ዳዊት ንሳኦል ከምዚ ኢልዎ፣ "ንሓደ ሙት ከልብስ ክትደሊ ናብዚ መፂኻ?" ኢልዎ። ንርእሱስ እንታይ ኢልዋ መሲልኩም? ሙት ከልቢ። እግዚኣብሔር ግን ንዳዊት ብምንታይ ይፈልጦ መሲልኩም? ብቕቡእ እግዚኣብሔር። ኣሜን። ንስኻትኩም ድማ እግዚኣብሔር ይባረክ። ሃሌሉያ። ከመይ ትርእይዋ ንነፍስኹም? እግዚኣብሔር ይባረክ። ዳዊት ምስ ፈርሐ በቃ እንታይ ኢልዋ ንርእሱ? ንሓደ ሙት ከልቢ ኢልዋ። ግን ዳዊት ሙት ከልቢ ኣይኮነን። እግዚኣብሔር ይባረክ። ብእግዚኣብሔር ዝተሓረየ ህዝቢ። እግዚኣብሔር ይባረክ። ሃሌሉያ። ኣምላኽ ዝቐብኦ ሰብ። እግዚኣብሔር ይባረክ። ሳምታይም ግን ካብ ፍርሃት ዝተላዕለ ንርእስኻ በቃ ካልእ ማንነት ኢኻ ትህባ። እግዚኣብሔር ይባረክ። ከምዚ ይብል ቃል እግዚኣብሔር ሲ፣ እግዚኣብሔር ይባረክ። ከምዚ ኢሉ፣ እቲ እግዚኣብሔር ዝህዝቡ ህዝቢ ኢሉ። እግዚኣብሔር ይባረክ። እቲ ንርስቱ እግዚኣብሔር ዝተፀውዐ ህዝቢ ሲ ብፁዕ ኢሉ። እግዚኣብሔር ይባረክ። ሃሌሉያ። ስለዚ ንርስቱ ዝተፀዋዕና ህዝቢ ኣምላኽ ኢና። እግዚኣብሔር ይባረክ። እግዚኣብሔር ይባረክ። ሃሌሉያ። ስለዚ ደሓር ኣብቲ ናይ ብሓቂ ርድኢት ምስ መፀ ግን ከምዚ ኢሉ ዳዊት፣ "ንቕብኡ ሎሚ ከም ዘድሕኖ ፈለጥኩ" ኢሉ። ካብታ ሙት ከልቢ ወፂስ ንቕብኡ፣ ሃሌሉያ፣ ንቕብኡ ሎሚ ከም ዘድሕኖ ፈለጥኩ ኢሉ። እግዚኣብሔር ይባረክ። ስለዚ ከምዚ ኢሉ ድማ ኣብ መዝሙር ዳዊት ከምዚ ኢሉ፣ እግዚኣብሔር ይባረክ። ሃሌሉያ። ኣብ ምድሪ ዝነብሩ ቅዱሳትካስ ክንደይ እንታይ እዮም? ብፁዓን እዮም ኢሉ እግዚኣብሔር። ስለዚ ኣብቲ ናይ ብሓቂ ርድኢት ምስ መፀ ንኣሕዋቱ ንባዕሉስ እንታይ ኢሉ? ኣብ ምድሪ ዝነብሩ ቅዱሳናትካስ ክንደይ እንታይ እዮም? ብፁዓን እዮም። ባህገይ ድማ እንታይ በልኩ? ናብኦም በልኩ። እግዚኣብሔር ይባረክ። ስለዚ ንስኻትኩም እግዚኣብሔር ይባረክ፣ ብፁዓን ኢኹም። እግዚኣብሔር ዝሓረየኩም ህዝቢ ኢኹም። እግዚኣብሔር ይባረክ። ሃሌሉያ። ስለዚ ናብቲ ናይ ሎማዓንቲ መልእኽተይ ክሓልፍ እግዚኣብሔር ዝሃበኒ መልእኽቲ፣ እግዚኣብሔር ሎሚ ካብ ኖርወይ ዝመጻኹም ኣሕዋትና፣ ካብ ዓዲ እንግሊዝ ዝመጻኹም ኣሕዋትና እግዚኣብሔር ይባረክ። ሓዊ ሒዝኩም ክትከዱ ኢኹም። እግዚኣብሔር ይባረክ። ሓዊ መንፈስ ቅዱስ እግዚኣብሔር ይባረክ። ሃሌሉያ። ከምዚ ይብል፣ "ወስተ መሰውኡ በኩሉ ግዜ ወይ ይትነድድ ወይ ይጠፍእ" ይብል። እግዚኣብሔር ይባረክ። እቲ ሓዊ ወርቱ ኣብቲ መሰውኢ እንታይ ይግበር? ይንደድ እምበር ኣይጥፋእ። ሃሌሉያ። ናይ ሎሚ ኣርእስተይ ንሱ እግዚኣብሔር ወስተ መሰውኢ በኩሉ ግዜ ይትነድድ ወስተ መሰውኢያ ወይተ ይጠፍእ። እግዚኣብሔር ይባረክ። እቲ ሓዊ ወርቱ ኣብቲ መሰውኢ እንታይ ይግበር? ይንደድ። ሃሌሉያ። እግዚኣብሔር በዚ ነገር እዚ ደሊኩም ኣሎ። እግዚኣብሔር ይባረክ። እግዚኣብሔር በዚ ነገር፣ በዚ ሓዊ እዚ ክትወፁ እግዚኣብሔር ይደሊ ኣሎ። እግዚኣብሔር ይባረክ። ኣብ ዓድና ወይ ድማ ኣብ ኤርትራ ከም ናይ ሓበሻ ባህሊ እንታይ ኣሎ? ሆዮ ሆዮ ክበሃል እንከሎ ሲ ሓደ ሰብ በይኑ ሆዮ ሆዮ ኣይብልን እዩ። ሓቀይ? ንምንታይ? ጦፈ እያ። ሓቀይ? ስለዚ ብሓባር እዮም ሆዮ ሆዮ ዝብሉ ማለት እዩ። ስለዚ እግዚኣብሔር ይባረክ። 100% ኣነ ርግፀኛ ኮይነ ዝነግረኩም ሓዊ መንፈስ ቅዱስ ኣለኩም። ንምንታይ? መፅሓፍ ቅዱስ እንታይ ኢሉ? መንፈስ ኣይተጥፍኡ ኢሉ። መንፈስ ኣይተጥፍኡ ኢሉ። ስለምንታይ መሲልኩም? ሓዊ ዝኾነ መንፈስ ቅዱስ ስለ ዘሎ እግዚኣብሔር፣ መንፈስ ቅዱስ ስለ ዝወረደ እግዚኣብሔር ይባረክ። ሃሌሉያ። ስለዚ መኖሴታ ሓዊ ኣለኩም። እግዚኣብሔር ይባረክ። ሓዊ ተብስለሉ እግዚኣብሔር። ሓዊ እንታይ ትገብሩ? ብዙሕ ጥቕሚ ኣለዎ። እግዚኣብሔር ይባረክ። ስለዚ በዚ ሓዊ እዚ ሎሚ ክንዘራረብ ኢና። እግዚኣብሔር ይባረክ። ሃሌሉያ። ቅድሚኡ ግን መእተዊ ዝኸውን ሓደ ክልተ ነጥብታት ክዛረብ። እግዚኣብሔር ይባረክ። ብዛዕባ ቅንኢ ክዛረብ፣ ብድሕሪኡ ብዛዕባ እታ ዝነገርኩም ኣርእስቲ ኣፅፍፍ ኣቢለ ክነግረኩም እየ። እግዚኣብሔር ይባረክ። ስለዚ ቅንኢ ዝበሃል ነገር ኣሎ። ቅንኢ ኣብ መፅሓፍ ቅዱስ እንታይ ይብሎ መሲልኩም? ኣብቲ ትርጉም ክነግሮ ከሎ ብዛዕባ ቅንኢ ክትርትሮ ከሎ ኣብቲ ዲክሽነሪ እንታይ ይብሎ መሲልኩም? ቅንኢ ማለት ከምዚ ሃልሃልታ ሓዊ ኢልዎ ኣሎ፣ ወይ ድማ ዝነድድ ኢልዎ ኣሎ፣ ወይ ከዓ እንታይ ኢልዎ? በቃ ዘባርዕ ኢልዎ ኣሎ ማለት እዩ። ስለዚ ቅንኢ፣ ስጋዊ ቅንኢ እንድሕር ርኢኹም፣ ባይ ዘ ወይ ስጋዊ ቅንኢ ዝቐንአ ሰብ እንታይ ይገብር መሲልኩም? ይገብሮ እዩ። ስለዚ ቅንኢ እንድሕር ኣሎ ምግባር ኣሎ። ቅንኢ እንተሎ ምግባር ኣሎ ማለት እዩ። እግዚኣብሔር ይባረክ። ስለዚ እግዚኣብሔር ባዕሉ ቀናእ ኣምላኽ ስለ ዝኾነ እዩ ንወዱ ኣብ መስቀል ኣሕሊፉ ሂብና። እግዚኣብሔር ይባረክ። እግዚኣብሔር ኣምላኽሲ ቀናእ ኣምላኽ እዩ። እቲ ቀናእ ዝስሙ እግዚኣብሔር ቀናእ እዩ እሞ ካልእ ኣማልኽቲ ኣይትግበሩ ኢሉ። እቲ ቀናእ ዝስሙ እግዚኣብሔር። ስለዚ እግዚኣብሔር ባህሪኡ ቀናእ እዩ። እቲ ቀናእ ዝስሙ እግዚኣብሔር ቀናእ ኢሉ እግዚኣብሔር ይባረኽ። ስለዚ ካልእ ክስታይሲ ኣይትግበሩ ኢሉ እግዚኣብሔር ይባረኽ። ስለዚ እቲ ቀናእ ኢልዎ ዘሎ ብናይ ኢብሩ ክትርጉሞ ከሎ ቃናእ ይብሎ፣ ንእግዚኣብሔር ጥራይ እዩ ዝምልከት ማለት እዩ። እታ ከምቲ ልክዕ ፍቕሪ ክንብል ከለና ኣጋፔ ናይ ኣምላኽ ፍቕሪ ከም ንብሎ ልክዕ እቲ ቅንኢ ድማ እቲ ናይ ሕማቕ ባህሪ ቅንኢ ንበይኑ እዩ ቃል ኣውፂሉ ዘሎ። እቲ ንኣምላኽ ጥራይ ዝውክል ቅንኢ ድማ ቃናእ ይብሎ ማለት እዩ፣ ወይ ድማ ዝሎስ ይብሎ ማለት እዩ። ስለዚ እዚ ክዘሎ እግዚኣብሔር ይባረኽ። እቲ ቶፍሎስ ይብሎ ድማ ብናይ ግሪክ ንኣምላኽ ጥራይ ዝውክል ቅንኢ ቴፍሎስ ይብሎ ማለት እዩ። ስለዚ ሓደ ሰብ ብስጋ እንድሕር ቀኒኡ ይገብር እየ ዝብል ዘለኹ። ብስጋ እንድሕር ቀኒኡ ሲ እንታይ ይገብር ይመስልኩም? ንኣብነት ኣብ ጽቡቕ ነገር ኣብ ገዛ ተዓዲምኩም ምስ ከድኩም እታ ቤት ተኳሒላ ጽብቕቲ ሳሎና ኤቭሪቲንግ ዲዛይን ኮይና ምስ ረኣኹማ ትቐኑ ዶ? ስለዚ ዋው ከምዚ ክገብር እየ ትብሉ ማለት እዩ። ንምንታይ? ጽቡቕ ነገር ትርእዩ ስለ ዘለኹም ማለት እዩ። ስለዚ ከይድኩም ድማ እዚ ሰናይ ቅንኣት እዩ። ስለዚ ከይድኩም ድማ ነቲ ዝረኣኹሞ እንታይ ትገብርዎ መሲልኩም? ትገብርዎ። ንምንታይ? ጽቡቕ ስለ ዝረኣኹም ማለት እዩ። ስለዚ ቅንኢ ማለት ካብቲ እንታይ ዝገብረካ እዩ? ኣብ ውሽጥኻ ኮይኑ ከም ሓዊ እንታይ ዝገብረካ እዩ? ዘቃጽለካ። ነቲ ተሓስቦ ዘለኻ ድማ ሓይሊ ይኾነካ። ስለዚ እግዚኣብሔር ስለ ዝቐነአ እዩ እንታይ ዝብለኩም ዘለኹ? ንወዱ ኣብ መስቀል ሓምሽሽዎ። ህፃን ተወሊድልና እዩ፣ ወዲ ተዋሂብና ኢሉ መፅሓፍ ቅዱስ ማለት እዩ። እነሆ ግዝኣቱ እንታይ እዩ? ኣብ መንኩቡ ኢሉ እግዚኣብሔር። መስፍን ሰላም ክበሃል። እነሆ በቃ ስሙ ድማ እንታይ ኢሉ ኣሎ? ብርቱዕ ኣምላኽ፣ መስፍን ሰላም፣ ኣቦ ዘለኣለም ክስመ ኢልዎ ማለት እዩ። ስለዚ ብፅድቅን ብፍርድን ምእንቲ ክስታይ ክገብር ድማ ኢልዎ። በቃ ከንብቦ እግዚኣብሔር ይባረኽ። ኢሳያስ ምዕራፍ 9 እዩ ዘሎ። ኢሳያስ ምዕራፍ 9:6 ማለት እዩ። ህፃን ተወሊድልና እዩ፣ ወዲ ተዋሂብና እዩ እሞ እቲ ግዝኣቱ ኸዓ ኣብ መንኩቡ እዩ። ስሙ ግሩም መካር፣ ብርቱዕ ኣምላኽ፣ መስፍን ሰላም ተባሂሉ እንታይ ክግበር እዩ? ክስመ ኢሉ እግዚኣብሔር ይባረኽ። ስለዚ ብፍርድን ብፅድቅን ካብ ሕጂ ክሳዕ ዘለኣለም እንታይ ክገብር? ምእንቲ ከፅንዕን ምእንቲ ከቕውምሲ ኣብ ዝፋን ዳዊት ኣቦኡ ኢሉ እግዚኣብሔር ይባረኽ። ኣነ ሲ ኢለ ብቓለይ ስለ ዝብሎ ዘለኹ እየ። ተንብቦ ተለኹም ድማ ፅቡቕ ማለት እዩ። ኣብ ዝፋን ኣቦኡ ዳዊት እንታይ ክገብር እዩ? መንግስቱን ግዝኣቱን ሰላምን መወዳእታ የብሉን ኢሉ ማለት እዩ። ስለዚ ቅንኣት እግዚኣብሔር ጎይታ ሰራዊት ነዚ ክገብሮ ኢሉ። ሃሌሉያ! ቅንኣት ጎይታ ሰራዊት እግዚኣብሔር ይባረኽ። እግዚኣብሔር ብፍቕሪ ኣድሕንና። የስ፣ እግዚኣብሔር ብምሕረቱ ኣድሕንና። ግን ቅንኣት እግዚኣብሔር ድማ እንታይ ከም ዝገበረ ይነግረና ኣሎ? ከም ዘድሓንና እግዚኣብሔር። ቅንኣት ጎይታ ሰራዊት ነዚ ነገር እዚ እንታይ ክገብሮ እዩ? ስለዚ ዝቐንአ ሰብ እግዚኣብሔር ይባረኽ። እንታይ እየ ዝብል ዘለኹ? ይገብር እዩ። ዝቐንአ ሰብ እንታይ ይገብር እዩ። እንታይ ይብለና ካልእ? ኣብ ካልእ ድማ መፅሓፍ ቅዱስ እግዚኣብሔር ዝባላዕ ሓውን ቀናእ ኣምላኽን እዩ። ስለዚ ቅንእን ሓውን ኩሉ ግዜ እንታይ እዩ? ተተሓሒዙ እዩ ዝኸይድ። ቅንኢ እንተሎ ኣብ ውሽጥኻ ሓዊ ኣሎ ማለት እዩ። ቅንኢ እንተሎ ኣብ ውሽጥኻ እንታይ ኣሎ? መንፈስ ቅዱስ ኣሎ ማለት እዩ። እግዚኣብሔር ይባረኽ። ስለዚ እግዚኣብሔር ቀናእ ኣምላኽ እዩ። እግዚኣብሔር ከም ጅግና ይወፅእ፣ ከም ብርቱዕ ተዋጋኢ ድማ ቅንኣት እንታይ ይገብር? የላዕል ይብል ማለት እዩ። እግዚኣብሔር ኣብ ልዕሊ ጸላእቱ ድማ እንታይ ይገብር? ይብርትዕ ይብል ቃል እግዚኣብሔር ማለት እዩ። ስለዚ እግዚኣብሔር እንታይ ይገብር እዩ? ቅንኣት የላዕል እዩ። እግዚኣብሔር ቅንኣት ጥራይ የላዕል ጥራይ ዘይኮነ ድማ ንባዕሉ ድማ እግዚኣብሔር ቀናእ ኣምላኽ እዩ። ስለዚ ሓደ ሰብ ብስጋ እንድሕር ቀኒዑ እንታይ ይገብር እዩ? ስለዚ ድማ ሎሚ ሓደ ዕላማ እዩ ዘለኒ ማለት እዩ። ንቤት እግዚኣብሔር ቀኒእና እንታይ ክንገብር? ክንሰርሕ፣ ክንዓይ። እግዚኣብሔር ይባረኽ። ከምቲ ሰብ ብስጋ ቀኒኡ እንታይ ዝገብር? ዝገብር፣ ንሕና ድማ ሎሚ ቅንኣት እግዚኣብሔር በሊዕናን ኣብ ቤት እግዚኣብሔር ኣክቲቭ ክንከውን እግዚኣብሔር ይባረኽ። ሃሌሉያ። ኣብ ክስታይ ከይድና እንድሕር ከይድና ኣንቢብና ኣብ ገላትያ ምዕራፍ 5 እቲ ግብሪ ስጋስ እንታይ ኢልዎ ኣሎ? ግሁድ ኢልዎ። ርኽሰት፣ ዝሙት፣ ኣምልኾ ጣዖት፣ ርኽሰት፣ እቲ ግብሪ ስጋ ግሁድ እዩ። እሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቁጥዓ፣ ሻራ፣ ምፍልላይ፣ ከምዝን ዝኣመሰልን ቅንእን ኢልዎ ኣሎ። ሕጂ ነታ ቅንኢ እሞ ክወስዳ፣ እቲ ግብሪ ስጋስ እንታይ እዩ? ግሁድ እዩ ማለት እንታይ ማለት እዩ? ገላይ ይረአ እዩ። ይረአ እዩ። እስከ ከምዚ ኣነ ንስኻትኩም ንረአ ዘለና፣ እቲ ግብሪ ስጋስ እንታይ ይግበር እዩ? ይረአ ኢልዎ። ግሁድ እዩ። ገላህ ይብሎ። እግዚኣብሔር ይባረኽ። ገላህ ይረአ እዩ። ከምዚ ኣነ ንስኻትኩምን ንረኣየ ዘለና፣ ሎሚ ሰብ ኣብ ስጋ ድዩ ዘሎ፣ ኣብ መንፈስ ድዩ ዘሎ ሲ፣ እቲ ግብሪ ስጋስ እንታይ እዩ? ግሁድ ኢልዎ፣ ግሉጽ ኢልዎ ማለት እዩ። ኣይክልከልን እዩ። At the same time ድማ እቲ ብመንፈስ ዘሎ ሰብ ከምኡ እዩ። እግዚኣብሔር ይባረኽ። ስለዚ እቲ ግብሪ ስጋስ ግሁድ እዩ። ሓደ ካብኡ ቅንኢ እዩ። ስለዚ ሰብ ስለ ዝቐንአ እንታይ ይገብር? ይባኣስ። ሰብ ስለ ዝቐንአ ይጸልእ። ሰብ ስለ ዝቐንአ እንታይ ይገብር? ምፍልላይ የምጽእ። ሰብ ስለ ዝቐንአ ብዙሕ ነገር ይገብር። ሰብ ስለ ዝቐንአ እንታይ ይገብር? ሰባት ይቐትል። ዓቃል ልብሲ ንስጋስ ህይወት ኢልዎ። ቅንኢ ግና እንታይ ይገብር? ንዓጻጽምትሲ እንታይ ኢሉ? ቁንቁኛ ኢልዎ። ስለዚ ቅንኢ ኣብ ውሽጥኻ ኮይኑ እንታይ ይገብር እዩ? ይበልዓካ እዩ። ይበልዓካ እዩ። ኣየደቅሰካን እዩ። ስለዚ ህዝቢ ኣምላኽ እግዚኣብሔር ይባረኽ። ሎሚ መልእኽተይ ንቤት እግዚኣብሔር ክንቀንእ እግዚኣብሔር ይባረኽ። ንኣምላኽ ክንቀንእ እግዚኣብሔር ይባረኽ። ከምቲ ኤልያስ ኣነ ኢሉ ናይ እግዚኣብሔር ኣምላኽ ቅንኢ ኣሎኒ ኢሉ እግዚኣብሔር ይባረኽ። ዳዊት ድማ ናይ ቤትካ ቅንኣሲ እንታይ ገበረኒ? በልዓኒ። ስለዚ ቅንኢ እንታይ ይገብር እዩ? ይበልዓካ እዩ። ቅንኢ እንታይ ይገብር እዩ? ደው ኣየብለካን እዩ፣ ኮፍ ኣየብለካን እዩ። ዳዊት እንታይ ኢሉ? ቅንኣት ቤትካ እንታይ ገበረኒ? በልዓኒ ኢሉ። እግዚኣብሔር ይባረኽ። ስለዚ ንኣሕዋተይ ጓና ኢሉ፣ ንደቂ እነይ ድማ እንታይ ከም ጋሻ ኾንኩ ኢሉ። እግዚኣብሔር ይባረኽ። ከም ጋሻ ኾንኩ። ስለዚ ቅንኣት ኣምላኽ ዘለዎ ሰብ ምግባር ኣለዎ። ቅንኣት ኣምላኽ ልክዕ ከምቲ ብስጋ ቀኒእኻ እትጸልእ፣ ብስጋ ቀኒእኻ ምፍልላይ ከም ተምጽእ፣ ብስጋ ቀኒእኻ ኮታ ብዙሕ ነገር ከም ተምጽእ፣ ልክዕ ከምኡ ድማ እቲ ናይ ኣምላኽ ቅንኢ ዘለዎ ሰብ ድማ ንናይ ኣምላኽ ነገር ድማ ብዙሕ ነገራት ይገብር። እግዚኣብሔር ይባረኽ። የሱስ ክርስቶስ ካብ ዓመጻ ዘበለ ምእንቲ ከድሕነና እዩ ዝብል ቃል እግዚኣብሔር። ምእንቲ ከድሕነና ኢሉ እግዚኣብሔር ይባረኽ። ንርእሱ ዝኾኑ ህዝቢ ምእንቲ ከጥርሲ ኢሉ እግዚኣብሔር ይባረኽ። ንሰናይ ነገር ዝቐኑ፣ ንሰናይ ነገር እግዚኣብሔር ይባረኽ። ንሰናይ ነገር ዝቐኑ ህዝቢ ምእንቲ ከጥርስ ነብሱ ምእንታናስ በጃ ሃበ እዩ ዝብል እግዚኣብሔር ይባረኽ። በጃ ሃበ ንሰናይ ነገር። ስለዚ ሎሚ እቲ ናይ ስጋ ቅንኢ ቀይርና ናብ ናይ ኣምላኽ ቅንኢ ለዊጥና ናይ እግዚኣብሔር ፍቓድ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ኣጀንዳ ክንገብር ኢና። እግዚኣብሔር ይባረኽ። እዚ ቅንኢ እዚ እንድሕር ኣሎ ኩሉ ግዜ ምግባር ኣሎ። እግዚኣብሔር ይባረኽ። ኣምላኽ እግዚኣብሔር ሃሌሉያ ሓደ ቅንኢ ቀኒኡ ንደቂ ሰባት ከድሕን። ስለዚ ንወዱ ድማ ኣብ መስቀል እንታይ ገይርዎ? ሓምሽሽዎ። እግዚኣብሔር ህፃን ተወሊድልና እዩ፣ ወዲ ተዋሂብና ኢሉ እግዚኣብሔር። ግዝኣቱ ኣብ መንኩቡ እግዚኣብሔር። እኖ እግዚኣብሔር ስሙ ድማ ግሩም መካር፣ ብርቱዕ ኣምላኽ፣ መስፍን ሰላም ተባሂሉ ክጽመይ። ስለዚ ብፍርድን ብጽድቅን ምእንቲ ከድሕን ድማ ኢሉ እግዚኣብሔር። ብፍርድን ብጽድቅን እግዚኣብሔር እኖ ከቕውም ምእንቲ ከጽንዕን ኢሉ እግዚኣብሔር ይባረኽ። እኖ ግዝኣቱ ኣብ ናይ ዳዊት ኢሉ እኖ ዕቤቱን ሰላሙን መወዳእታ የብሉን። ቅንኣት እግዚኣብሔር ነዚ ነገር እዚ ክገብሮ እዩ። እግዚኣብሔር ስለ የሩሳሌም ስለ ጽዮንሲ ቀንአ ይብለና። እግዚኣብሔር ይባረኽ። ካብ የሩሳሌም ተረፍ ካብ ጽዮን ድማ እግዚኣብሔር ዝደሓነ ህዝቢ ክወጽእ ኢሉ። ቅንኣት እግዚኣብሔር ነዚ ነገር እዚ ክገብሮ እዩ፣ ክገብሮ ኢሉ። ኣሕዋተይ ራእይ ኣለኩም? ቅንኣት ደምሩላ ኣብ ፍጻሜ ክትመጽኡ ኢኹም። ራእይ ዘለዎ ሰብ እንድሕር ግን ቅንኣት ዘይብሉ ግን ኣብ ፍጻሜ ኣይበጽሕን እዩ። ቅንኣት እንድሕር ዘይብልካ ኣብ ቤት እግዚኣብሔር ዝኾነ ዓይነት ኣክቲቪቲ ክትገብር ኣይትኽእልን ኢኻ። ንምንታይ? ብኻልእ ነገር ተወሲድካ ስለ ዘለኻ ማለት እዩ። ስለዚ ካብዚ ቅንኣት እዚ፣ ካብዚ ናይ ተግባር ስጋ ወፂኻ እግዚኣብሔር ኣብቲ ናይ እግዚኣብሔር ህልውና ኣቲኻ ናይ እግዚኣብሔር ስራሕ ክንገብር እግዚኣብሔር ይደሊ ማለት እዩ። ስለዚ ሃዋርያ ጳውሎስ እንታይ ኢሎ ንሰብ ቆሮንጦስ ኣብ ምዕራፍ ቀዳማይ ቆሮንጦስ ምዕራፍ 3 ከይና እንድሕር ኣንቢብናዮ ከምዚ ይብለና፣ ገና ስጋውያን ኢኹም ኢልዎም። ገና ስጋውያን ኢኹም፣ ከም ጸባ መገብኩኹም ኢሎም። ዕጹም ብልዒ ኣይኮነን፣ ገና ድማ ኣይከኣልኩሞን፣ ከም መንፈሳውያን ገይረ ድማ ክዛረበኩም ኣይከኣልኩም ኢሎም። ንምንታይ መሲልኩም? ኣብ መንጎኦም እንታይ ስለ ዝነበረ እዩ? ባእስን ቅንእን ስለ ዝነበረ። ስለዚ ነቲ ናይ ኣምላኽ ነገር ሓዲጎም ኣብቲ ናይ ስጋ ግን ኣክቲቭ ነይሮም። ሎሚ ግን እግዚኣብሔር ይባረኽ፣ ሃሌሉያ። ነቲ ናይ ስጋ ነገር ገዲፍና ኣብቲ ናይ መንፈስ ግን ኣክቲቭ ክንከውን ኢና እግዚኣብሔር። እምበኣርሲ ኣሕዋተይ ኢሉ፣ ከም ስጋ እንተነበረኩምስ እንታይ ክትገብሩ ኢኹም? ክትሞቱ ኢኹም ኢሉ እግዚኣብሔር ይባረኽ። ነቲ ፍቓድ ስጋ ግን ወይ ድማ ነቲ ግብሪ ስጋ ግን ብመንፈስ ቅተልዎ እሞ ብህይወት ክትነብሩ ኢኹም ይብል እግዚኣብሔር ይባረኽ። ስለምንታይ መሲልኩም? ውሉድ ኣምላኽ ብምንታይ? ብመንፈስ ስለ ዝምርሑ እግዚኣብሔር ይባረኽ። ስለዚ መንእሰይታ እግዚኣብሔር ሎሚ እግዚኣብሔር ይደለኩም ኣሎ። በዚ ቅንኢ እዚ እግዚኣብሔር ንእግዚኣብሔር ተዓጢቅኩም ከተገልግሉ። እግዚኣብሔር በቃ ዘይደሓኑ ህዝቢ ብዙሓት ሰባት ስለ ዘለዎ እግዚኣብሔር ይባረክ። ደጊም ከምቲ ጴጥሮስ ዝበሎ ክርስቶስ የሱስ ምእንታናሲ ሓሰራ መከራ እንታይ ገይሩ እዩ? ጸጊቡ ኢልዎ። እስቲ እቲ ብስግኡ ድማ መከራ ዝጸግብሲ ንሓጢኣት እንታይ ገይርዎ እዩ? ሓዲግዎ ኢሉ መጽሓፍ ቅዱስ ማለት እዩ። ስለዚ እቲ ብስጋ ዘመን ተረፍ ህይወትኩምሲ ንፍቓድ ኣምላኽ እምበር ኢሉ እግዚኣብሔር ይባረክ። ንኻልእ ምእንቲ ከይትገብሩስ እዚ ሓሳብ እዚ ከም ኣጽዋር ጌርኩም ንስኻትኩም እንታይ ግበርዎ? ሓዝዎ ኢሉ። ስለዚ እቲ ብዕብዳን ብስኽራን ብጓይላ ብዝተፈላለየ ጸሊእ ትመላለስዎ ዝነበርኩም ዘመን ይኣክል። እስከ ይኣክል ንበል። እግዚኣብሔር ይባረክ። ይኣክል ንፍቓድ ስጋ፣ ይኣክል ናይ ጽልኢ፣ ይኣክል። እግዚኣብሔር ይባረክ። ንምንታይ? ፍቕርሲ ሓጢኣት እንታይ ትገብር እያ? ትኸድን እያ ኢልዎ። እግዚኣብሔር ይባረክ። ስለዚ ኣብ ማእከልኩም ድማ ንሓድሕድኩም ሃልሃል ትብል ፍቕሪ እንታይ ትግበር? ትሃሉ። እግዚኣብሔር ስለ ዘሎ እኮ እዩ። ናይ ኣምላኽ ፍቕሪ ይቕየር ድዩ? ኣምላኽ ፍቕሪ፣ እግዚኣብሔር ይባረክ። ስለዚ ንሓድሕድኩም ድማ ሃልሃል ትብል ፍቕሪ እንታይ ትሃሉ? ትሃሉ ኢሉ እግዚኣብሔር ይባረክ። ንምንታይ? ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንን እያ ኢሉ እግዚኣብሔር ይባረክ። ስለዚ ኣብ ማእከልና ንሓድሕድና እግዚኣብሔር ይባረክ። ሃሌሉያ። ሎሚ ሓደ ቅንኣት ኣለኒ ኣሕዋተይ፣ ሓደ ቅንኣት ኣለኒ። እግዚኣብሔር ኣብ ደገ ዘለዉ ዘይደሓኑ እግዚኣብሔር በዚ ቅንኣት እዚ ናብ ቤት ኣምላክ ከተምጽዎም፣ ናብ ቤት ኣምላክ ክትስሕብዎም፣ ክትሓፍቅዎም፣ ክሕቆፉ ዘለዎም ሰባት ኣለዉ። እግዚኣብሔር ንስኻትኩም እንድሕር በርቲዕኹም ነቶም ድኹማት ድማ እንታይ ክትገብሩ? በርቲዕኹም ከተምጽዎም ናብ ቤት እግዚኣብሔር፣ ምሕረት ክትገብሩሎም። እግዚኣብሔር ይባረክ። ሎሚ እዚ መልእኽቲ ኣለኒ፣ ከምቲ ፓስተር ሓውና ትማሊ ዝበለና፣ እግዚኣብሔር ይባረክ፣ ኣምላኽ ምሕረት እዩ። ስለዚ ንሕና ድማ ብምሕረት ኢና ክንመላለስ ዝግባኣና። እግዚኣብሔር ይባረክ። ስለዚ ሕቆፍዎም። እግዚኣብሔር ይባረክ። ኣምላኽ ይደልየኩም ኣሎ። ኣምላኽ ኣብዚ ናይ መወዳእታ፣ ኣብዚ ናይ መጨረሻ ዘመን፣ እግዚኣብሔር ይባረክ፣ ቤት ኣምላኽ ኣክቲቭ ኮይና ክትሰርሕ፣ ቤት ኣምላኽ፣ እግዚኣብሔር ሃሌሉያ፣ ከምቲ ሰይጣን ኣብ ደገ ኣክቲቭ እዩ፣ ሰባት ንምጥፋእ፣ ሰባት ንምሕራድ፣ ክፉእ ነገር ንምግባር ሰይጣን ኣክቲቭ እዩ። ስለዚ ኣነ ንስኻትኩም ድማ እግዚኣብሔር ከምቲ ነህምያ ዝበሎ እግዚኣብሔር ኣምላኽ ሰማይ ከቕንዓልና እዩ። ንሕና ባሮቱ ድማ ተንሲና እንታይ ክንገብር ኢና? ክንዓይ ኢና። እግዚኣብሔር ዕዮ ኣለካ፣ ህዝቢ ኣምላኽ ዕዮ ኣለካ። እግዚኣብሔር ይባረክ። ሃሌሉያ። ዕዮ ኣለና። እግዚኣብሔር ዘይተወደአ ናይ መስቀል ስራሕ እግዚኣብሔር ዕዮ ኣለና። እግዚኣብሔር ኣይንድቅስን። ሃሌሉያ። ሰይጣን ኣክቲቭ ኮይኑ ይሰርሕ ኣሎ። ስለዚ ዘይደሓኑ ቤተሰብና፣ ዓሌትና ከነድሕን እግዚኣብሔር ሎሚ እግዚኣብሔር በዚ ሓዊ መንፈስ ቅዱስ ምቅጽጻል ክኸውን እግዚኣብሔር ይዕድመኩም ኣሎ። እግዚኣብሔር ይደልየኩም ኣሎ። እግዚኣብሔር ይባረክ። ሃሌሉያ። ናይ ካህን ስራሕ ሓደ ስራሕ ኣለዎ። ኣብቲ መሰዊ ዕንጨይቲ እናምፀ ናብቲ መሰዊ ምጭማር እዩ። ስለዚ ንስኻትኩም ድማ ካህናት እግዚኣብሔር ኢኹም። እግዚኣብሔር ይባረክ። እነሆ ንእግዚኣብሔር ኣቡ መንግስትን ክህነትን ዝገበረና ኢሉ ቃል። እግዚኣብሔር ይባረክ። ስለዚ ንስኻትኩም ካህን ኢኹም። ካህን ድማ ኣብቲ መሰዊ ዕንጨይቲ እንታይ ኩሉ ግዜ እንታይ ዝገብር? ዝጭምር። ንምንታይ? ከይጠፍእ። እቲ መሰዊ ኩሉ ግዜ ሓዊ ክርከብ ኣለዎ። ንምንታይ? ሓጢኣተኛ መዓስ ይመጽእ ስለ ዘይፈልጥ እቲ ካህን። ስለዚ ንሕና ድማ ኩሉ ግዜ ብሓዊ መንፈስ ቅዱስ ዝተቐጻጸልና ክንከውን ኣለና። ንምንታይ? ሰባት መዓስ ናባና ይመጹ ስለ ዘይንፈልጥ። ስለዚ ኣብ መንፈስ እንድሕር ሃሊኻ ግን እቲ መንፈስ ኣባኻ ዘሎ፣ ሃሌሉያ፣ ካብቲ ኣብኡ ዘሎ እቲ ምሳኻ ዘሎ ስለ ዝሕይል፣ እግዚኣብሔር ይባረክ። ክትገዝኦ እግዚኣብሔር፣ ከተምጽኦ እግዚኣብሔር፣ ብርሃንካ እግዚኣብሔር ነቲ ጸልማት ክገዝኦ ይኽእል እዩ። ንምንታይ? ኩሉ ግዜ ንስኻ ብመንፈስ ዝተቓጸልካ ስለ ዝኾንካ ማለት እዩ። ስለዚ ኩሉ ግዜ ከተገልግሉ ቅድሚ ምግልጋልኩም እግዚኣብሔር ብመንፈስ ምቅጻል ዝበሃል ኣሎ። እግዚኣብሔር እነሆ እንታይ ኢሉ? ትጉ፣ ኣይትሰልከዩ፣ ብመንፈስ ድማ ተቓጸሉ፣ ንእግዚኣብሔር ድማ እንታይ ግበሩ? ኣገልግልዎ። ሃሌሉያ። ሎሚ እግዚኣብሔር ክግልገል እንከሎ ቅድሚ ምግልጋልና እንታይ ንገብር ኣለና? መንፈስ ቅዱስ ክንቃጸል ኣለና። እግዚኣብሔር ኣብ መንፈስ ቅዱስ ኣቲና። እግዚኣብሔር ይባረክ። ሃሌሉያ። ንምንታይ? ውሉድ ኣምላኽ ብመንፈስ ኣምላኽ ስለ ዝምርሑ። ትጉ፣ ምትጋህ፣ እግዚኣብሔር ይባረክ። ኣይትሰልክዩ፣ እግዚኣብሔር ይባረክ። ድሓር ብመንፈስ ምቅጻል፣ እግዚኣብሔር ይባረክ። ሽዑ ንእግዚኣብሔር ኣገልግሉ፣ እግዚኣብሔር ይባረክ። ሽዑ እግዚኣብሔር ኤፍታ ይገብር። ሃሌሉያ። ጣቢታ ናኩማ ይኸውን፣ እግዚኣብሔር ሰላም ይኸውን፣ እግዚኣብሔር ይባረክ። ንምንታይ? ኩሉ ግዜ እግዚኣብሔር፣ ሃሌሉያ፣ ዝነቕሐ ሰብ ይደሊ። እግዚኣብሔር ይባረክ። ሃሌሉያ። ሎሚ ሓወይ፣ ሃሌሉያ፣ በቃ እግዚኣብሔር ከምዚ ፓስተር መስፍን ዝበሎ እግዚኣብሔር ኖ በቃ ኣይትጸበ። ሎሚ እግዚኣብሔር ይዛረበካ ኣሎ። እግዚኣብሔር፣ ሃሌሉያ። ሎሚ እግዚኣብሔር ክራኸበካ እግዚኣብሔር ይደሊ ኣሎ። እግዚኣብሔር ይባረክ። ሃሌሉያ። እግዚኣብሔር፣ ሃሌሉያ፣ በዚ ቅንኣት እዚ ተንሲና ክንዓይ እግዚኣብሔር ይደሊ ኣሎ። ቅንእስ ኢልዎ ኣብ ምሳሌ 6:34 ክዛረብ እንከሎ ቅንኢ ንሰብኣይሲ ብቁጥዓ የንድዶ። ሕጂ እንታይ ዝብለኩም ዘለኹ? ቅንኢሲ የንድድ እየ ዝብል ዘለኹ። ኣብ ውሽጥኻሲ የንድደካ እዩ። ንምንታይ መሲልኩም? ክሳብ እቲ ሓሲብካዮ ዘለኻ እትገብሮ ኣይትዓርፍን ኢኻ። ደቂስካ እሱ እዩ ሓሳብካ፣ ክትከይድ ንሱ እዩ ሓሳብካ። ንምንታይ? ኣብ ውሽጥኻ የቃጽለካ ኣሎ። ስለዚ ናይ እግዚኣብሔር ፍቕሪ ድማ እንድሕር ሃሊካ ኮፍ ኣይትብልን ኢኻ። ልክዕ እግዚኣብሔር ይባረኽ። ኣብ ቤት ኣቦኻ እግዚኣብሔር እንሆ በቃ ኣክቲቭ ኢኻ ትኸውን ማለት እዩ። ከም ሴምን ያፌትን ማለት እዩ። ካም እንታይ ገይሩ? ሕፍረት ኣቦኡ እናረኣየስ ስሒቑ ማለት እዩ። ስለዚ ኣብ ቤት ኣቦና እኖ ቲቮዞ ክንከውን ዘይኮንናስ ክንሰርሕ እግዚኣብሔር ይደሊ። እግዚኣብሔር ከም ያፌትን ሴምን እግዚኣብሔር ሕፍረት መድረኽ ክንከድን እግዚኣብሔር ይባረኽ። ናይ ኣገልገልትና እግዚኣብሔር ነገር ክንከድን፣ ከነውፅእ ዘይኮነስ ክንሽፍን ኢና ተፀዊዕና። እግዚኣብሔር ይባረኽ። ከንቀልዕ ዘይኮናስ ክንሽፍን እግዚኣብሔር ይባረኽ። እኖ እግዚኣብሔር ይባረኽ። ሃሌሉያ። ኩሉ ነገራት እግዚኣብሔር ኣብ ቤት ኣምላኽ እዩ ዝፍታሕ። እግዚኣብሔር ይባረኽ። ሃሌሉያ። ንግዳም ከነውፅኦ ዘይኮናስ ንሓድሕድና እግዚኣብሔር መንፈስ ኣምላኽ ስለ ዘለና እግዚኣብሔር ይባረኽ። ኣብ መንጎኹም ኢሉ ክዛረብ ከሎ ጥበብ ዘይብሉ ሰብ የለን ኢሉ እግዚኣብሔር ይባረኽ። ስለዚ ቅንኢ ንሰብኣይ ብቁጥዓ እንታይ ይገብሮ እዩ? የንድዶ እዩ። የንድዶ ኢሉ። ንምንታይ ዝጎይ ዘለኹ መሲልኩም? ምስታ ግዜ ሲ ቁርብተይ ፓስተር መስፍን እንድሕር ኣፍቂድልና ክንጽሊ፣ እንድሕር ኣፍቂድልና ፓስተር መስፍን ሲ ክንጽሊ። ክንደይ ኣለና ሰዓት? 15 ሚኒት። ኦኬ። ኣብ ጴጥሮስ ኬና እንድሕር ኣንቢብናዮ ቀዳማይ ጴጥሮስ 2:1 ከምዚ ኢሉ፣ እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናንሲ ቅንኣትንሲ እንታይ ግበሩ? ኣርሕቕዎ። እግዚኣብሔር ይባረኽ። ስለዚ ክርሕቕ ዘለዎ ነገራት ኣርሒቕና እግዚኣብሔር ይባረኽ። ናይ ኣምላኽ ፍቕሪ ግን ክመልኣና እግዚኣብሔር ይደሊ ኣሎ ሎሚ። ናይቲ ናይ ስጋ ቅንኢ ኣውፂና፣ ናይ ስጋ ቅንኢ ኣውፂና ናይ ኣምላኽ ፍቕሪ ከነእቱ እንከለና እግዚኣብሔር ይባረኽ። እቲ ናይ ኣምላኽ ፍቕሪ ድማ እንታይ ይገብር? ኣብ ውሽጥና እንታይ ይገብረና? የቃጽለና። እግዚኣብሔር ይባረኽ። የንድደና። እግዚኣብሔር ይባረኽ። ሃሌሉያ። ስለዚ ዳዊት እንታይ ኢሉ? ቅንኣት ቤትካ በልዓኒ፣ ጸርፊ እቶም ዝጸርፉኻ ድማ እንታይ ገበረ? ኣባይ ወረደ ኢሉ እግዚኣብሔር። ስለዚ ንኣሕዋተይ ጓና፣ ንደቅነይ ድማ በቃ ጋሻ ኾንኩ ኢሉ። ከምቲ ሙሴ ዝበሎ፣ ነፍሲ ወከፍ ንሓዉ ንጎረቤቱ እንታይ ግበር? ይቕተል። ንሓጢኣት ሓጢኣት እዩ ዝብሉ እግዚኣብሔር ይባረኽ። ምስ ሓጢኣት ኣይትጻነበርን ኢኻ እግዚኣብሔር ይባረኽ። ናይ ኣምላኽ ቅንኢ እንድሕር ኣለካ ከም መን? ፊንሃስ። እግዚኣብሔር ይባረኽ። ኣሜን። ፊንሃስ ቅንአይ ቀኒኡ ኢሉ እግዚኣብሔር ይባረኽ። መን ኣለዉ ምሳይ? ቅንኣት እግዚኣብሔር ዝሓዙ። መን ኣሎ ምሳይ? መን ኣሎ ምሳይ? ኣብ ሰረገላ ቅንኣት እግዚኣብሔር ዝተወጠሐ። መን ኣሎ ሎሚ ኣሕዋተይ? መን ኣሎ? እግዚኣብሔር ይባረኽ። መን ኣሎ ምሳይ? መን ኣሎ ምሳይ? በልዎ ኣሕዋተይ፣ በልዎ። እግዚኣብሔር ይባረኽ። ሃሌሉያ። መዓልቱ ዝኣኸለ ነገር ኣሎ ኣሕዋተይ። ኣብ መኖሴታ እግዚኣብሔር ይባረኽ። መዓልቱ ዝኣኸለ ነገር ኣሎ። እግዚኣብሔር ይባረኽ። ሃሌሉያ። መዓልቱ እግዚኣብሔር ክሰብሮ ዝደለየ ነገር ስለ ዘሎ እግዚኣብሔር ይባረኽ። ሃሌሉያ። እግዚኣብሔር ክሰብሮ ክሕምሽሾ ዝደለየ ነገር ኣሎ። እግዚኣብሔር ይባረኽ። ሃሌሉያ። በዚ ቅንኣት እዚ ክትነዱ እግዚኣብሔር ይባረኽ። ሃሌሉያ። መን ኣሎ ምሳይ ኢሉ እግዚኣብሔር ይባረኽ። ኣብ ሰረገላ ቅንኣት እንታይ ዝተወጥሐ እግዚኣብሔር ይባረኽ። የሁ ድማ እግዚኣብሔር ከም ዕቡድ ይጎይ ነበረ ይብለና መጽሓፍ ቅዱስ። እንታይ ኮይኑ? ቅንኣት እግዚኣብሔር ኣብ ውሽጡ ስለ ዝመጾ ድማ ከም ዕቡድ ይጎይ ነበረ ይብለና። ንምንታይ? ናይ እግዚኣብሔር ሓሳብ፣ ናይ እግዚኣብሔር ትንቢት ክፍጽም እግዚኣብሔር ይባረኽ። ስለዚ ኣብዚ ምድሪ ዘለና እግዚኣብሔር ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ፣ ናይ እግዚኣብሔር ዕላማ ክንፍጽም እግዚኣብሔር ብህይወት ዕድል ሂብና ኣሎ። ስለዚ ነዚ ዕድል ተጠቂምና ድማ እግዚኣብሔር ይባረኽ ኣብቲ ናይ እግዚኣብሔር ሓሳብ ከነውዕሎ እግዚኣብሔር ይደሊ። የሁ ከም ዕቡድ ይጎይ ነበረ። ኣቢናዳብ ድማ ክቕበሎ ምስ መጸስ ከምዚ ኢሉ ኣሕዋተይ፣ ከምዚ ኢልዎ፣ ልበይ ምስ ልብኻ እንተሎስ ኢድካ ሃበኒ እሞ ናብ ሰረገላ ውፃእ፣ ቅንኣት እግዚኣብሔር ድማ ሎሚ ክትርኢ ኢኻ ኢሉ። መን ኣሎ ዝቐንዐ ሓወይ? ናይ እግዚኣብሔር ነገር ኣብ ውሽጡ ዘንድዶ። እግዚኣብሔር ይባረኽ። ከም ዳዊት፣ ሃሌሉያ፣ ቅንኣት ቤትካ በልዒኒ ኢሉ። እግዚኣብሔር ይባረኽ። የሱስ ክርስቶስ ድማ ኣብቲ ቤት መቕደስ ምስ ኣቶ፣ እግዚኣብሔር ብጭጉራፍ ገይሩ ምስ ኣሳገጎም፣ ደቂ መዛሙርቱ ሓደ ነገር እዮም ዘኪሮም። ቅንኣት ቤትካ በልዓኒ ዝብል ጽሑፍ ከም ዘሎ ዘከሩ ይብል። ሎሚ ከዘክረኩም እግዚኣብሔር፣ እዚ ቅንኣት እዚ ኣብ ውሽጥና ክመጽእ እሞ እግዚኣብሔር፣ ናይ እግዚኣብሔር ቅንኣት እግዚኣብሔር ከም ፊንሃስ ክንጎይ፣ ከም የሁ ድማ እግዚኣብሔር፣ ሃሌሉያ፣ ኣብቲ በረኽቲ፣ እግዚኣብሔር ይባረኽ፣ ናብ ሰረገላ ውፃእ ኢልዎ እግዚኣብሔር። ስለዚ ሓወይ ሓፍተ እግዚኣብሔር፣ ኣብቲ በረኽቲ ኮይንና ክንመላለስ እሞ እግዚኣብሔር ንጸላኢና ኣብኡ ኮይንና ክንስሕቆ። እግዚኣብሔር ይባረኽ። ኩሎም ናይ እምነት ኣቦታት እንድሕር ኬድና ቸክ ጌርናዮም፣ በዚ ቅንኣት እዚኦም ተነዲፎም፣ በዚ ቅንኣት እዮም ንእግዚኣብሔር ኣገልጊሎሞ። ካብዚ ቅንኣት ወፃኢ እዚ እግዚኣብሔር ኮነ ሰብ ክሰርሕ ኣይክእልን እዩ። እግዚኣብሔር ንባዕሉ እንታይ ኢለኩም ኣለኹ? ቀናእ ኣምላኽ እዩ። ስለዚ ኤርምያስ እንድሕር ወሲድናዮ፣ ካብቲ ዝመጾ ሽግር ዝተላዕለስ ብዛዕባ እግዚኣብሔር ኣይዛረብን እዩ፣ ኣይምስክርን ኢሉ። ንምንታይ? በቃ እስራኤላውያን መከራ ኣብዚሖምሉ፣ ኣይሁድ መከራ ምስ ኣብዝሕሉ ብዛዕባ እግዚኣብሔር ኣይዛረብን እየ፣ ኣይምስክርን እየ፣ በቃ ኢሉ ማለት እዩ። ግን እግዚኣብሔር ይባረኽ። እንታይ ኢሉ? በቃ ክጽመሞ እንተኳ እንተደለኹስ ኣይከኣልኩን ኢሉ። ንምንታይ? እቲ ቃልካሲ ንዓጻጽምተይስ ንልበይስ እንታይ ገበሮ? ኣንደዶ ኢሉ። እግዚኣብሔር ይባረኽ። ኣንደዶ እግዚኣብሔር። ብዛዕባ ቃል እግዚኣብሔር ክስምዓና፣ ክንገረና ከሎ ልብና ክነደና እግዚኣብሔር። ብዛዕባ ቃል እግዚኣብሔር፣ ሃሌሉያ፣ ክንገረና ከሎ፣ ክዝመር እንከሎ እግዚኣብሔር ልብና ክነድድ እግዚኣብሔር። ብኡ እቲ ሓዊ እንታይ ዝገብር መሲልኩም? ዝቀጻጸል። እግዚኣብሔር ይባረኽ። ከምቲ ካህን ዕንጨይቲ እናወሰኸ ኣብቲ መሰዊ እቲ ሓዊ ክነድድ ከም ዝገብሮ፣ ንሕና ድማ ቃል ኣምላክ ክንሰምዕ እንከለና፣ መዝሙር ክንሰምዕ እንከለና እግዚኣብሔር ልብና ክነደና። ንምንታይ? የሱስ ክርስቶስ ነቶም ሰምዖም እየ ክነግሮም እንከሎሲ፣ ክነግረና ከሎስ ልብና ዶ ይነደና ኣይነበረን ኢሉ እግዚኣብሔር። ልብና ዶ ይነደና ኣይነበረን? ኩላቶም ሃዋርያት ንባዕሉ ኣብ ኣቴና ምስ በጽሐሲ መንፈሱ መቂዎ እዩ ዝብለና ማለት እዩ እግዚኣብሔር። መንፈሱ እንታይ ገይርዎ? መቂዎ ይብለና እግዚኣብሔር። ኣብ ጳውሎስ ድማ እንድሕር ብጽሑፋሲ ምሁራት፣ ብናይ ዮሃንስ ጥምቀት ድማ ተጠምቀ። እንሆ ነቶም ኣሕዋሲ ኢሎም ናብ እግዚኣብሔር በቃ ብመንፈሱ መቂዎሲ ይምህሮም ነበረ ይብለና። ስለዚ እግዚኣብሔር ዝባላዕ ሓዊ፣ እግዚኣብሔር ዝባላዕ ሓዊ፣ እግዚኣብሔር ይመጽእ እሞ ስቕ ኣይብልን፣ ኣብ ቅድሚኡ ድማ ዝባላዕ ሓዊ ኣለዎ ኢሉ እግዚኣብሔር። ስለዚ ንኣምላክ ከነገልግሎ እንድሕር ኮይና እግዚኣብሔር በዚ ሓዊ እዚ፣ እግዚኣብሔር ይባረኽ፣ ከነገልግሎ እግዚኣብሔር ይደሊ። ሃሌሉያ። እዚ ሓዊ እዚ ሎሚ ለኩስና ክንከይድና። እግዚኣብሔር ይባረኽ። ንምንታይ? እግዚኣብሔር ሓዊ፣ እግዚኣብሔር ይባረኽ። ስለዚ እዚ ቅንኣት እዚ ድማ ኣብ ውሽጥና ኮይኑ ከም ሓዊ ከቃጽለና እሞ ምስቲ ሓዊ ዝኾነ እግዚኣብሔር ሓዊ ክንብል። እግዚኣብሔር ይባረኽ። ሓዊ ክንብል እግዚኣብሔር፣ እግዚኣብሔር ሓዊ፣ እግዚኣብሔር ይባረኽ። ንምንታይ መሲልኩም? ኣምላኽ እግዚኣብሔር ሓዊ እዩ። ኣምላኽሲ ዝባላዕ ሓዊ ኢሉ። ደቂ እስራኤልሲ እንታይ ኢሉ? ምስዚ ባርዕ ሓዊ ዝነብርሲ ካብ ማእከልናስ መን እዩ? ምስዚ ናይ ዘለኣለም ባርዕ ከ ዝነብር ካብ ማእከልናስ መን እዩ? መን እዩ? እቲ ሓዊ ዝኾነ ሰብ፣ እቲ ሓዊ መንፈስ ቅዱስ ዘለዎ ሰብ፣ እቲ ካብ ስጋ ቅንኢ ወፂኡ እግዚኣብሔር ኣብቲ ናይ ኣምላኽ ቅንኢ ኣትዩ ዝመላለስ ሰብ። እግዚኣብሔር ይባረኽ። መን እዩ ካብ ማእከልና ኢሉ። እግዚኣብሔር ይባረኽ። ስለዚ እስራኤላውያን ድማ ሓደ ግዜስ ንእግዚኣብሔርሲ በቃ እቲ ናይ ክብሪ እግዚኣብሔርሲ ከም ዝባላዕ ሓዊሲ ተረኣዮም። ስለዚ ካብቲ ሓዊ ድማ ናይ እግዚኣብሔር ፍርሃት መፅዩ ማለት እዩ። እግዚኣብሔር ይባረኽ። ስለዚ እቲ ሓዊ እንታይ የምፅእ እዩ? ፍርሃት ኣምላኽ የምፅእ እዩ። እቲ ሓዊ እንታይ የምፅእ? እግዚኣብሔር ፈውሲ ኣምላኽ የምፅእ። እግዚኣብሔር ይባረኽ። ስለዚ ንርእስኻ እናበረኻ እግዚኣብሔር ከም ዮሃንስ ከም ጥዋፍ መብራህቲ ነበረ ይብለና። ንርእሱ ይነድድ፣ ግን ንኻልኦት ሰባት ግን ብርሃን ነይሩ። እግዚኣብሔር ይባረኽ። ስለዚ በዚ ሓዊ እዚ እናተቓጸልና እግዚኣብሔር፣ ሃሌሉያ፣ ምስቲ ሓዊ ዝኾነ ኣምላኽ እንሆ እግዚኣብሔር ከነገልግል እግዚኣብሔር ይደሊ ኣሎ። ስለዚ መላእኽቱ ሓዊ እዮም፣ ንሕና ድማ ከም ሓዊ እግዚኣብሔር ከነገልግል ይግባኣና እዩ። ንምንታይ? ስለዚ ኢልዎ ብዛዕባ መላእኽቱ ኢሉ፣ ንመላእኽቱ ንፋሳት፣ ንኣገልገልቱ ድማ ሓዊ ዝገብር ኢልዎ። ኣሜን። ብዛዕባ መላእኽቱ መልኣኽቱ ሲ ንፋሳት ንኣገልግልቱ ድማ ሓዊ ዝገብር። ስለዚ እግዚኣብሔር ኣብ ሰማያት እኖ በቃ ከም ነበልባል ዝኾኑ መላእኽቲ ኣለዎ። ከም ነበልባል ዝኾኑ ኣብ ሕዝቅኤል ምዕራፍ 1 እንድሕር ከይድና ከምዚ ንብል፣ እቶም እንስሳታት ድማ መልክዖም ሲ ወይ ድማ ምስሎም ሲ ከም ዝባራዕ ሓዊ ነበረ ይብለና ማለት እዩ። ስለዚ በቃ ካብቲ ሓዊ ድማ በርቂ ይወፅእ ነበረ ይብለና ማለት እዩ። ስለዚ እቲ ሓዊ ድማ ኣብቶም ማእከል እንስሳታት እንተ ይዘውር ነበረ ይብለና። ካብቲ ሓዊ ድማ በርቅን ነጎዳን ይወፅእ ይብለና። ስለዚ እቶም እንስሳታት ድማ ልክዕ ከም በርቂ እንታይ ይገብሩ? ይጎዩ እሞ፣ ሃሌሉያ፣ ይምለሱ ይብለና። ልክዕ ከምቲ በርቂ ብምዕራብ በሪቑ ብሰሜን ትሪኦ፣ ልክዕ እቶም መላእኽቲ ድማ ምስቲ በርቂ ይኸዱ ይወፁን ማለት እዩ። ስለዚ ሓዊ እንታይ የምፅእ እየ ዝብለኩም ዘለኹ? ኣብ ማእከልካ ናይ እግዚኣብሔር መንፈስ ክልኮስ ይገብሮ ማለት እዩ። ብሓዊ ይንደድ ኣመሰውኢ ዘይጠፍእ ቆጥቋጥ ናይ መንፈስ ሓዊ እግዚኣብሔር፣ ሃሌሉያ። ኣብዚ ናይ መወዳእታ ዘመን እግዚኣብሔር ቤተ ክርስቲያን በዚ ሓዊ እዚ ከተገልግል እግዚኣብሔር ይደሊ ኣሎ። እግዚኣብሔር ይባረክ። በዚ ሓዊ እዚ ክትወፅእ እግዚኣብሔር፣ ሃሌሉያ። እግዚኣብሔር ሓዊ ስለ ዝኾነ እግዚኣብሔር ይባረክ። ሃሌሉያ። እግዚኣብሔር ሓዊ ስለ ዝኾነ። ስለዚ ኤርምያስ ከምዚ ኢሉ፣ እግዚኣብሔር ይባረክ፣ ቃልካሲ ኣብ ውሽጠይ ኣዕፃፅምተሲ የቃፅለኒ ኣሎ። እግዚኣብሔር ባዕሉ ንኤርምያስ እንታይ ኢልዎ? ከምዚ ኢልዎ፣ ንቃለይሲ ኢልዎ፣ እግዚኣብሔር ይባረክ፣ ንቃለይሲ እንታይ ገይረ እየ? ከም ሓዊ ገይረ እየ። ነቶም ህዝቢ ድማ እንታይ ገይረ እዮም ኢሉ? ከም ዕንጨይቲ ገይረ እዮም። ክልቕምፆም እዩ ድማ ኢሉ። ስለዚ ሓዊ እንታይ ይገብር እዩ? ይልቕምፅ እዩ። እግዚኣብሔር ይባረክ። ስለዚ ንሕማም ዝልቕምፅ፣ እግዚኣብሔር ይባረክ፣ ሓዊ ኣለካ፣ ሓዊ ኣለኪ ሓፍተይ። እግዚኣብሔር ንሕማም ንዝተፈላለየ ነገር ዝበልዕ ሓዊ፣ ሓዊሲ በቃ ነገራሲ ከም ዘይነበረ እዩ ዝገብር። እስከ ሓዊ በሎ ሓንሳብ። እግዚኣብሔር ይባረክ። ሓዊ፣ እግዚኣብሔር ይባረክ። ሃሌሉያ። ሓዊ፣ ሓዊ መንፈስ ቅዱስ ኣለካ። እግዚኣብሔር ይባረክ። ስለዚ እዚ ሓዊ እዚ እግዚኣብሔር ንሓድሕድና ሎሚ ክንልኩሶ ኢና። ኣሜን። እዚ ሓዊ እዚ ክልኮስ ኣሎ። እግዚኣብሔር እኖ ሕሙማት ክፍወሱ፣ እግዚኣብሔር ነገራት እግዚኣብሔር ክጥዕዩ፣ እግዚኣብሔር ሎሚ እቲ ኣብ ውሽጥኻ ዘሎ መንፈስ ክነቃቃሕ ኣሎ። እግዚኣብሔር ክልኮስ ኣሎ። እግዚኣብሔር ሓዊ ክጠፍእ የብሉን። እግዚኣብሔር እኖ እንታይ ኢሉ? መንፈስ ኣይተጥፍኡ ኢሉ። እግዚኣብሔር ይባረክ። ኣይትሰልከዩኒ። እግዚኣብሔር እንታይ ትጉ መንፈስ ድማ እንታይ ገበሩ? ተቃጸሉ፣ ተቃጸሉ። እግዚኣብሔር ይባረክ። ስለዚ ሃሌሉያ፣ ኣብ መወዳኢ እግዚኣብሔር ይባርኩም። ኣብ መጨረሻ ከምዚ ኢሉ፣ ንቤት ያዕቆብ ከም እንታይ ክገብሩ እየ? ንቤት ያዕቆብ ከም ሃልሃልታ፣ ንቤት ኢሳው ድማ ከም ሓሰር ክገብሮ ኢሉ። ንቤት ያዕቆብ ከም ሃልሃልታ፣ ንቤት ኤሳው ድማ ከም ሓሰር። ከንብበ። ንቤት ያዕቆብ ሓዊ። እስከ ሓዊ። ንቤት ያዕቆብ እንታይ? ሓዊ፣ ሓዊ። ንቤት ያዕቆብ ሓዊ፣ ንቤት ዮሴፍ ከኣ ሃልሃልታ፣ ቤት ኤሳው ድማ እንታይ? ሓሰር። ሓወይ፣ ሓሰር ዶ ሓይሽ ሓዊ? ሓዊ። እግዚኣብሔር ይባረክ። ስለዚ ንቤት ዮሴፍ እንታይ ክገብሮ እየ? እንታይ ክገብሮ እየ? ሓሰር። ነቶም ህዝቢ ድማ እግዚኣብሔር እንታይ ኢሉ ንኤርምያስ ክዛረቦ ከሎ ዕንጨይቲ ክገብሮ እዩ። ስለዚ ሓዊ እንታይ ይገብር? ይበልዕ። ሓዊ እንታይ ይገብር? ይበልዕ። ስለዚ ኣሕዋት እግዚኣብሔር ይባረክ። እዚ ቅንኢ እዚ ኣብ ውሽጥና ኮይኑ እንታይ ዝገብር? ዘቃጽለና እግዚኣብሔር። ናይ ኣምላኽ ቅንኢ እንድሕር ኣሎ እግዚኣብሔር ይባረክ። ሃሌሉያ። ኩሉ ግዜ ኣብ ምግባር ኢኻ ትረኽቦ እግዚኣብሔር። ዝኾነ ነገር ኣብ ቤት ኣምላኽ ክርኢ እንከሎ እግዚኣብሔር ብቕንኣት ኣምላኽ ይሰርሕ፣ ይዓይ። እግዚኣብሔር ይባረክ። ንኣገልገልቱ ይድግፍ እግዚኣብሔር፣ ንኣሕዋት ይድግፍ እግዚኣብሔር ይባረክ። ሃሌሉያ። የሱስ ክርስቶስ ጎይታ እዩ። ኣብ መወዳኢ እግዚኣብሔር ይባርኩም። እግዚኣብሔር ከምዚ ኢልዎም ደቂ እስራኤል፣ "ኦ እግዚኣብሔር፣ ክሳብ መዓስ ኢኻ ትንድር? ክሳብ መዓስ ኢኻ ኸ ትቁጣዕ?" ኢሉ። ናይ መወዳእታ ሓሳበይ ክነግረኩም እየ። እግዚኣብሔር ቅንኣት የላዕል እዩ። ኣሜን። ንምንታይ ይዛረበኩም ዘለኹ መሲልኩም? ሕጂ ቅንኣት ክለዓል እግዚኣብሔር ይባረኽ። ኣሜን። ቅንኣት ስጋ ተላዒሉስ ቅንኣት ኣምላኽ ኣብ ውሽጥና ክቕመጥ። ኣሜን። ስለዚ እግዚኣብሔር እንታይ ይገብር ኢልዎ መጽሓፍ ቅዱስ? ቅንኣት የላዕል እዩ። ሓደ ወተሃደር ሲሉ ኣይዋጋእን እዩ። ሲሉ ዋጋ ድዩ? ቅድሚ ምውግኡ፣ ኣነ ኣብ ውትድርና ስለ ዝነበርኩ ይፈልጦ እየ። ቅድሚ ምውጋእኻሲ፣ ውግእ ቅድሚ ምኻድካሲ፣ ብዛዕባ ጸላእትኻ እቲ ሓላፊ ኣድቂቑ እዩ ዝነግረካ። ስለዚ ዓረር እናመጸካ ሲልካ ትጠንን። ንምንታይ? በቃ ኣቐዲምካ ስለ ጸላእትኻ በቃ ከም ዘይጠቕሙ፣ መሳርያ ከም ዘይብሎም ገይሮም እዮም እንታይ ዝገብሩኻ። ቅንኣት ኣብ ውሽጥኻ የለዓዕሉልካ እሞ ሽዑ ጥይት እናመጸካሲ በቃ ፈጢንካ ሞት ኣብ ቅድመኻ ኣሎ እኮ። ስለዚ እቲ ዝጨከነ ኣምላኽ ድማ ንእግዚኣብሔር ከምኡ እግዚኣብሔር ይባረኽ። ኣሜን። እቲ ዝጨከነ ሰብ ድማ እግዚኣብሔር ኣብ ከባቢኡ እንታይ ኣሎ ብዘየገድስ ንናይ ኣምላኽ ነገር ግን ተዓጢቑ እንታይ ይገብር? ይሰርሕ፣ ይጎይ። እግዚኣብሔር ይባረኽ። ስለዚ እግዚኣብሔር እንታይ ይገብር እዩ? ቅንኣት የላዕል እዩ። ስለዚ ሓወይ ሓፍተይ፣ ሎሚ እግዚኣብሔር እዚ ሓዊ እዚ ከይድካ ኣብቲ ዘለኻዮ ለኩሶ። ኣብቲ ዘለኻዮ ቤት ይኹን፣ ኣብቲ ዘለኻዮ ቦታ ይኹን፣ ኣብቲ ዘለኻዮ ሕብረት ይኹን፣ እዚ ሓዊ እዚ ሎሚ ይለኮስ፣ ይለኮስ። እግዚኣብሔር ይባረኽ። ሃሌሉያ። ሓዊ መንፈስ ቅዱስ ይብል ኣለኹ እግዚኣብሔር ሎሚ። ሓዊ መንፈስ ቅዱስ እግዚኣብሔር፣ ሓዊ መንፈስ ቅዱስ ንመኖሰይታ፣ ሓዊ መንፈስ ቅዱስ ኣብ ቤቶም፣ ሓዊ መንፈስ ቅዱስ ኣብ ኣገልግሎቶም፣ ሓዊ መንፈስ ቅዱስ እግዚኣብሔር፣ ሓዊ እግዚኣብሔር ይባረኽ። ሃሌሉያ። ሎሚ እግዚኣብሔር፣ ሃሌሉያ፣ እቲ ናይ ጥንቲ ሓውኻ ለመኑ ህያው ይብል ኣለኹ። ሎሚ እውን እግዚኣብሔር ኣብ መኖሰይታ ህያው እዩ። ህያው። እህየ፣ እሸ፣ እህየ። እግዚኣብሔር ህያው፣ እግዚኣብሔር ይባረኽ። ሃሌሉያ። እግዚኣብሔር ከም ጅግና ይወፅእ፣ ከም ተዋጋኢ ድማ ቅንኣት እንታይ ይገብር? የልዕል ይብል። እግዚኣብሔር ቅንኣትኩም ይወስኽ። ንቤቱ ዘለዎ ቅንኣትኩም ይወስኽ። ንቤቱ ኣምላኽ ዘለኩም ቅንኣት ይወስኽ። ንኣገልገልትኩም ዘሎ ቅንኣት ይወስኽ። ኣብ ንሓድሕድኩም ዘሎ ቅንኣት ይወስኽ። እዚ ቅንኣት እዚ፣ ሃሌሉያ፣ ካብ ሎሚ፣ ኖ፣ ካብ ትማሊ ሎሚ፣ ካብ ጽባሕ ድማ እግዚኣብሔር፣ ሃሌሉያ፣ ኩሉ ግዜ ዝውስኽ ዓይነት ኣገልግሎት እግዚኣብሔር። እግዚኣብሔር ከም ጅግና ይወፅእ፣ ከም ተዋጋኢ ድማ ቅንኣት የላዕል። ይጭድር እሞ ይዝምር፣ ኣብ ልዕሊ ጸላእቱ ድማ ይበርትዕ ኢሉ። እግዚኣብሔር ሲ ቅንኣት ምስ ዘለዎም ሰባት እንታይ ዝገብር? ዝሰርሕ። እግዚኣብሔር ቅንኣት ምስ ዘለዎም ኣገልገልቲ ዝሰርሕ። ስለዚ እግዚኣብሔር ሎሚ ቅንኣትኩም ይወስኽ፣ ቅንኣትኩም ይወስኽ። እግዚኣብሔር መዓስ እዩ ዝሰርሕ? ቅንኣት ዘለዎ ከም ፊንሃስ ምስ ተንስአ እግዚኣብሔር ይባረኽ። እግዚኣብሔር፣ ሃሌሉያ፣ ሽዑ ይጭድር እሞ ይዝምር፣ ይጭድር እሞ ይዝምር። ተዓጊሰ ነዊሕ ዘመን ስቕ በልኩ፣ ሕጂ ግን፣ ሃሌሉያ፣ ከም ትጽዕር ወላዲት፣ ሃሌሉያ፣ ከጭድር እሞ ከተንፍስ ኢሉ። እግዚኣብሔር መዓስ የተንፍስ ሓወይ? እግዚኣብሔር መዓስ የተንፍስ? ሃሌሉያ። ቅንኣት ኣምላኽ ዘለዎ ሰብ እግዚኣብሔር ምስ ዝትንስእ እግዚኣብሔር ሽዑ የተንፍስ። ኣታ ሓወይ፣ ኣታ ሓፍተይ፣ እግዚኣብሔር ብኣኻ የተንፍስ። እግዚኣብሔር ብኣኻ የተንፍስ። እግዚኣብሔር ብኣኻ ይዛረብ። እግዚኣብሔር ብኣኻ የድሕን። መዓስ? እዚ ቅንኣት እዚ እግዚኣብሔር ኣብ ውሽጥኻ ክልኮስ እንከሎ፣ ሃሌሉያ። እዚ ቅንኣት እዚ፣ ሃሌሉያ፣ ኣብ ውሽጥኻ ክመጽእ እንከሎ፣ ሽዑ እግዚኣብሔር ብኣኻ የተንፍስ። ሽዑ እግዚኣብሔር ብኣኻ ይዓዪ። ሽዑ እግዚኣብሔር ሰባት የድሕን። ሽዑ ሰባት እግዚኣብሔር ይፍውስ። ሃሌሉያ። ይፍውስ። ሃሌሉያ። እግዚኣብሔር፣ ሃሌሉያ፣ እነሆ ነዊሕ ግዜ ተዓገስኩ፣ ተጸመምኩ፣ ሕጂ ግን ተተንከየ እሞ ኢሉ፣ ሃሌሉያ፣ ተተንከየ ኢሉ። እግዚኣብሔር ይባረኽ። መዓስ እግዚኣብሔር ትትንክፎ? ምስ ቀናኻ፣ ሃሌሉያ፣ ተተንከየ እሞ፣ ሃሌሉያ፣ ክጭድር ኢሉ። ከም ትጽዕር እነሆ ወላዲት ስታገብረ ክጭድር እየ። ንምንታይ ተተንከየ? ብምንታይ? ብቕንኢ ኣምላኽ ዝተተንከየ ሰብ፣ ሃሌሉያ። ሎሚ መን ኣሎ? ሃሌሉያ። በዚ ቅንኣት እዚ ዝተተንከፈ፣ በዚ ቅንኣት እዚ ዝተተንከፈ እግዚኣብሔር ይባረኽ። ሃሌሉያ። ከም የሁ፣ ከም ዕቡድ ንናይ ኣምላኽ ሓሳብ፣ ንናይ ኣምላኽ ኣጀንዳ፣ ንናይ ኣምላኽ፣ ሃሌሉያ፣ ሃሌሉያ፣ ሃሌሉያ። ሓዊ፣ ሓዊ መንፈስ ቅዱስ ኣብ ውሽጥኹም ዘሎ ሎሚ ይቃጸል እብል ኣለኹ። እግዚኣብሔር ይባረኽ። ይቃጸል። ሃሌሉያ። ንቤት ኣምላኽ ዘለኩም ቅንኣት፣ ንቤት ኣምላኽ ዘለኩም፣ ሃሌሉያ፣ ሓሳብ እግዚኣብሔር ይወስኽ እምበር፣ ሃሌሉያ፣ ኣይጉደል፣ ኣይጉደል። ሃሌሉያ። ንቕድሚት እምበር፣ ሃሌሉያ። ኦ ነፍሰይ፣ ብሓይሊ ንቕድሚት ኣይግበሪ፣ ገስግስ ኢሉ፣ ሃሌሉያ። ምግስጋስ ይኹን፣ ሃሌሉያ። ምውጻእ ይኹን፣ ሃሌሉያ። በዚ ቅንኣት እዚ፣ ሃሌሉያ፣ ሎሚ፣ ሃሌሉያ፣ ተተንከፉ እብል ኣለኹ። ሃሌሉያ፣ ሃሌሉያ። እግዚኣብሔር ከም ጅግና ይወፅእ እሞ፣ ሃሌሉያ፣ ከም ተዋጋኢ ድማ ቅንኣት የለዓዕል። ሃሌሉያ። ሎሚ፣ ሃሌሉያ፣ ቅንኣትና ይወስኽ። ሃሌሉያ። ቅንኣት ኣምላኽ ኣብ ውሽጥና ከም ዳዊት ይብልዓና እብል ኣለኹ። ቅንኣት ቤትካ በልዓኒ፣ ጸርፊ እቶም ዝጸርፉኻ ድማ፣ ሃሌሉያ፣ ኣባይ ወረደ። ሃሌሉያ። ዳዊት በቃ ንእግዚኣብሔር ክጸርፎ ከሎስ፣ ከምቲ ፓስተር መስፍን ዝበለናሲ፣ ኣብ ስግኦምሲ ኮይና ከምቲ ዝሕጎስዎ ዘለውስ ንሕጎስ ኢሉ። እግዚኣብሔር ይባረኽ። እግዚኣብሔር ድማ፣ ሃሌሉያ፣ ከምኡ ይደልየካ ሓወይ፣ ከምኡ ይደልየካ ሓፍተይ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ሓዊ፣ ሓዊ እስከ በሉ። እግዚኣብሔር ይባረኽ። ዝቃጸል ክቃጸል እዩ። ሃሌሉያ። ጸላኢኹም ይቃጸል። ሃሌሉያ። ሓዊ፣ ሃሌሉያ። ሓዊ፣ ሃሌሉያ። ሓዊ መንፈስ ቅዱስ፣ ሃሌሉያ። ኣታ ህዝቢ፣ ቀሊል ህዝቢ ኮንካን፣ እግዚኣብሔር ይባረኽ። ኣብ ውሽጥኻ ሓዊ ኣሎ እብለካ ኣለኹ። እዚ ሓዊ እዚ፣ ሃሌሉያ፣ ኣንድዶ፣ ሃሌሉያ፣ ይንደድ፣ ሃሌሉያ። ፓስተር፣ ጸሊ ና፣ እግዚኣብሔር ይባርክ፣ እግዚኣብሔር ይባርክ። ሃሌሉያ፣ ወዲ እግዚኣብሔር ይባርክ። ሃሌሉያ፣ ሃሌሉያ፣ ክብሪ ንእግዚኣብሔር። ሃሌሉያ። ንምንታይ መሲልኩም ኣሕዋተይ? ስኢለ መፅየ ክኸይድ ኣይድልን እየ። ሃሌሉያ። ስኢለ መፅየ ኣይከይድን፣ እግዚኣብሔር ይባረኽ። እቲ እግዚኣብሔር ዝበለኒ ፈፂመ ክኸይድ ግን ናይ እግዚኣብሔር ፍቓድ እዩ። ሃሌሉያ። ስኢለ ኣይመፅን እየ ከም ልማድ። ሃሌሉያ። እዚ ዕድል እዚ ካልኣይ ግዜ ክረኽቦ ኣይክእልን እየ፣ ወይ ድማ ክረኽቦ ወይ ኣይክረኽቦ ኣይክእልን እየ። ግን ሎሚ ግን እግዚኣብሔር ዕድል ሂብኒ ኣሎ። ሃሌሉያ። ዕድል ሂብኒ ኣሎ። እግዚኣብሔር ይባረኽ። መነሶይታ፣ ሃሌሉያ። ቀሊል ሰብ ኣይኮንኩን። እግዚኣብሔር ናይ ኣምላኽ መንፈስ ዘለኒ ሰብ እዩ። መንፈስ ኣምላኽ ዘለካ ሰብ እዩ። ሓወይ፣ ኣብ ውሽጥኻ ዘሎ ሓዊ ኣቃጽሎ፣ ኣቃጽሎ። ሃሌሉያ። ይቃጸል። እግዚኣብሔር ይባረኽ። ሃሌሉያ። እግዚኣብሔር ሎሚ ንዕዮ ይደለካ ኣሎ። ሃሌሉያ። ተጠንቀ በዚ ሓዊ እዚ። እግዚኣብሔር ይባረኽ። ሓዊ መንፈስ ቅዱስ እብል ኣለኹ። እግዚኣብሔር ይባረኽ። ስኢለ ኣይኮንኩን ዝጭድር ዘለኹ ከምቶም ኣቦታተይ። ሃሌሉያ። ቅናት ኣምላኽ ኣላዒልዎም። ሃሌሉያ። ኣምላኽ ብህይወት ሂቡ ዕድል ዝሃበኒ እግዚኣብሔር፣ ከምቲ ሓወይ ፓስተር ዝበሎ፣ ሃሌሉያ። ሎሚ እውን ወረ ኣለኒ። እግዚኣብሔር ይባረኽ። ሎሚ እውን ኣብ መነሶይታ ወረ ኣለኒ። እዚ ሓዊ እዚ ይለኮስ፣ ለኩሶ። ሃሌሉያ። ቀሊል ሰብ ኣይኮንካን። ሃሌሉያ። ክንጽሊ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ይባረኽ። ሃሌሉያ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣብዚ ምድሪ እቲ ዝኸበረ ነገር ኣሕዋተይ፣ ንእግዚኣብሔር ቀኒእካ፣ ንእግዚኣብሔር ኣገልጊልካ ካብዚ ምድሪ ምሕላፍ እዩ። ጀስት ሓንቲ ደቂቕ ክንጸሊ ካብ ዘለና ንተስእ እሞ እግዚኣብሔር ይባረኽ። ሃሌሉያ። ንእግዚኣብሔር ካብ ምቕናእ ዝበልጽ የለን ኣሕዋተይ። ንእግዚኣብሔር ካብ ምቕናእ ዝበልጽ የለን። ንእግዚኣብሔር ካብ ምቕናእ ዝበልጽ የለን። ንእግዚኣብሔር ካብ ምቕናእ፣ ብእግዚኣብሔር ብቕንኣት ኣምላኽ ካብ ምምላእ ካብ ዝበልጽ ነገር የለን። ሃሌሉያ። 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 መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ብሩኽ መንፈስ፣ ቅዱስ መንፈስ፣ ብሩኽ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሎሚ እግዚኣብሔር ጉዳይና እንብሎ ኣቐሚጥና ጉዳይካ ክንሽከም እግዚኣብሔር፣ ናትና ንብሎ ነገር ገዲፍና እግዚኣብሔር ናትካ ክንሽከም እግዚኣብሔር፣ ናይ ቤትካ ነገር ክንሽከም እግዚኣብሔር፣ ናይ ማሕበርካ ነገር ክንሽከም እግዚኣብሔር፣ ብጎይታ ብሽም የሱስ ክርስቶስ። ሃሌሉያ። ዕዮኻ ዝኾነ ነገር ኣብ ልብና ክቕመጥ እግዚኣብሔር፣ ናትካ ዘይኮነ ነገር ካብ ልብና ክወፅእ እግዚኣብሔር፣ በኢየሱስ ክርስቶስ ስም ብናትካ ነገር ክንተሓዝ እግዚኣብሔር፣ ብናይ ሰማይ ነገር ክንተሓዝ እግዚኣብሔር፣ ብናይ ወንጌል ነገር ክንተሓዝ እግዚኣብሔር፣ ብጌታ በኢየሱስ ክርስቶስ ስም እግዚኣብሔር ውሽጥና ብቕንኣትካ ክቀጻጸል ኣነ ጸልየ ኣለኹ። እግዚኣብሔር በዚ መዓልቲ እዚ ንህዝብኻ እግዚኣብሔር ብቕንኣት ከተለዓዕል ኣነ ጸልየ ኣለኹ እግዚኣብሔር። ሃሌሉያ መንፈስ ቅዱስ፣ ሃሌሉያ መንፈስ ቅዱስ፣ ሃሌሉያ መንፈስ ቅዱስ። በጌታ በኢየሱስ ክርስቶስ ምልዓል ይሁን፣ ምልዓል ይሁን፣ ምልዓል ይሁን፣ ምልዓል ይሁን። እግዚኣብሔር ኣቦ ምትስሳእ ይሁን። ውሽጢ ኣሕዋተይ እግዚኣብሔር ይንደድ ብሽም የሱስ። ብሓዊ መንፈስ ቅዱስ ምንዳድ ይኹን። ንኣገልግሎት ምንዳድ ይኹን። ንወንጌል ምንዳድ ይኹን። ንቅድስና ምንዳድ ይኹን። ንኽብርኻ ምግላጽ ምንዳድ ይኹን። እግዚኣብሔር ኣቦ ሃሌሉያ፣ ንናይ ቤትካ ነገር ምንዳድ ይኹን እግዚኣብሔር። በጌታ በኢየሱስ ክርስቶስ ስም እግዚኣብሔር ኣቦ ኣብ ውሽጥና ዘሎ ናትካ ነገር ይቀጻጸል። ኢየሱስ ክርስቶስ ጎይታ እዩ። ኣብ ውሽጠይ ሓደ ነገር ኣለኒ ክዛረበኩም። ሒዘዮ ክኸይድ ጽቡቕ ስለ ዘይኮነ፣ እግዚኣብሔር ዕድል ክበኩም እዩ። ዕድል፣ ናይ ወንጌል ዕድል። እግዚኣብሔር ሞጎስኩም እዩ። እግዚኣብሔር ሞጎስኩም እዩ። ናይዛ ማሕበር እዚኣ ሞጎስ እግዚኣብሔር ባዕሉ እዩ። ኣብ ሰባት ሞጎስ ዝህብ እግዚኣብሔር፣ ኣብ ከተማ ሞጎስ ዝህብ እግዚኣብሔር፣ እግዚኣብሔር ሞጎስኩም እዩ። እግዚኣብሔር ሞጎስኩም እዩ። እግዚኣብሔር ሞጎስኩም እዩ። እግዚኣብሔር ግርማ ሞጎስኩም እዩ። እግዚኣብሔር ሓይልኹም እዩ። እቲ ኣብ ውሽጥኹም መንፈስ ዝመልኣኩም እግዚኣብሔር፣ ኣብ ውሽጥኹም ንዘሎ መንፈስ ኣንዲዱ ኣብዚ ከተማ እዚ ሞጎስ ዝህብ እግዚኣብሔር ንሱ እዩ። እግዚኣብሔር ሓይልኹም እዩ። እግዚኣብሔር ሞጎስኩም እዩ። እግዚኣብሔር ሞጎስኩም እዩ። ሓንቲ ነገር ካባኹም ትድለ ነገር ኣላ። እዚኣ ስምዑኒ። ሓደ እዋን እሰይ ኣቦ ዳዊት ንዳዊት ወዱ ገለ መግቢ ቆሎ መሳሊ ኪድ ንኣሕዋትካ ድሃይ ግበረሎም ኢሉ ልኢኽዎ። ዳዊት ናብቲ ሰልፊ መጺኡ። ናብቲ ሰልፊ ምስ መጸ ሓደ ነገር ተመልኪቱ። ጎልያድ ዝበሃል ሰብኣይ ነቲ ሰራዊት ከሰናብድን ልቡ ከሸብርን ርእይዎ። ሓንቲ ነገር ገይሩ ዳዊት ሽዑ ኣብ ኢዱ ዝነበረ ኣቦኡ ንኣሕዋቱ ኢሉ ዝሃቦ ቀለብ እኽሊ ወይ ድማ ቆሎ ኣብ እግሪ ሓላዊ ኣቐሚጡ ናብቲ ሰልፊ ጎየየ ይብለና። ነቶም ህዝቢ ካብቲ ቆሎ ንላዕሊ ንሱ ሒዝዎ ዝመጸ ስም እግዚኣብሔር ይጠቕሞም ነይሩ። ካብቲ ሒዝዎ ዝመጸ ቆሎ ንላዕሊ ምስኡ ዝነበረ ናይ እግዚኣብሔር ስም ይበልጥ ነይሩ። ምስኡ ዝነበረ ናይ እግዚኣብሔር ሓዊ ይበልጥ ነይሩ። ምስኡ ዝነበረ እቲ ሃሌሉያ ልዑል ዝኾነ ስም ይኸብር ነይሩ። ስለዚ እቲ ኣብ ኢዱ ዝነበረ ኣቐሚጡ፣ እቲ ኣብ ውሽጡ ዝነበረ እግዚኣብሔር ሒዙ ኸይዱ። እግዚኣብሔር ይመስገን። ስለዚ ንስኻትኩም ድማ ካብቲ ሰሪሕኩም እተምጽዎ ንላዕሊ ንቤተሰብኩም፣ ንህዝብኹም ኣብ ውሽጥኹም ዘሎ ነገር ይጠቕሞም። ንሱ ይበልጾም። ኣብ ውሽጥኹም ዘሎ ሓዊ የድልዮም። ኣብ ጀባኹም ካብ ዘሎ ገንዘብ ንላዕሊ ኣብ ውሽጥኹም ዘሎ ሓዊ ይበልጾም። ነቦኻ ነዴኻ ኣብ ጀባኺ ካብ ዘሎ ገንዘብ ንላዕሊ ኣብ ውሽጥኺ ዘሎ የሱስ ንሱ የድልዮም፣ ንሱ ይበልጾም። ኣብ ባንክኻ ዘሎ እኽሊ ካብኡ ንላዕሊ ኣብ ውሽጥኻ ዘሎ ሓዊ ይበልጽ፣ ኣብ ውሽጥኻ ዘሎ የሱስ ይበልጽ። ስለዚ ኣብ ኣእዳውኩም ዘሎ ነገር ክትገብርዎ ኢልኩም ትሓስቡ ነገር ሓንሳእ ኣብ እግሪ ጎይታ ኣቐሚጥኩም ኣብ ውሽጥኹም ዘሎ ሓዊ ሒዝኩም ናብ ህዝብኹም እተዉ። ኣብ ውሽጥኹም ዘሎ ሓዊ ሒዝኩም ናብ ቤተሰብኩም እተዉ። ኣብ ውሽጥኹም ዘሎ ጸጋ ሒዝኩም ናብ ዝጠፍኡ ሰባት ኪዱ። እግዚኣብሔር ሞጎስኩም እዩ። እግዚኣብሔር ሞጎስኩም እዩ። ፓስተር ሓወይ፣ እግዚኣብሔር ሞጎስኩም እዩ። እዚ መልእኽቲ እዚ ኣብ ልበይ ስለ ዝመልኣኒ፣ እግዚኣብሔር ሞጎስኩም እዩ። ሓንትስ ኣብ ውሽጥኹም ዘሎ ሓዊ ሒዝኩም ውፁ። ኣብ ውሽጥኹም ዘሎ ጸጋ ሒዝኩም ውፁ። ቅንኣት ቤት ኣምላኽ ይብላዕኩም። ቅንኣት ቤት ኣምላኽ ይብላዕኩም። ቅንኣት ቤት እግዚኣብሔር ይብላዕኩም። ሓዊ እግዚኣብሔር ንውሽጥኹም ይብላዓዮ። ካልእ ዝበልዕ ነገር ካባኹም ይሰበር። ካልእ ዝበልዕ ነገር ካባኹም ይሰበር። ንውሽጥኹም ዝበልዕ ናይ እግዚኣብሔር ሓዊ ግን ይንደድ። ንውሽጥኹም ዝበልዕ ግን ናይ እግዚኣብሔር ቅንኣት ይንደድ። እግዚኣብሔር ሞጎስኩም እዩ። እግዚኣብሔር ሓይልኹም እዩ። እግዚኣብሔር ሞጎስኩም እዩ። ተባረኹ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣሜን። ክብሪ ንጎይታ። እግዚኣብሔር ኣብ ውሽጥና ሓዊ የንድድ። እግዚኣብሔር ኣብ ውሽጥና ቅንኣቱ የቐምጥ። ኣብ ቤተ ክርስቲያን ሰለስተ ዓይነት ሰባት እዮም ዘለዉ። ሰለስተ ዓይነት ኣመንቲ፣ ሰለስተ ዓይነት ኣገልገልቲ እዮም ዘለዉ። ካበየኖት ወገን ኢኻ ትፈልጦ ኢኻ ማለት እዩ። ነግረኩም እየ። ነዊሕ ግዜ እግዚኣብሔር ዝተዛረበኒ ቅድሚ ናብዛ ዓዲ ምምፀይ ማለት እዩ። ሰለስተ ዓይነት ሰባት ኣለዉ። ሰለስተ ዓይነት ኣመንቲ፣ ሰለስተ ዓይነት ኣገልገልቲ። እቶም ሓደ ኣገልገልቲ ኣብ ደገ እዮም። እቶም ኣመንቲ ማለት እዩ፣ ኣብ ደገ ወይ ኣገልገልቲ ኣብ ደገ እዮም። እቶም ካልኣይ ከዓ ኣብ ቦርደር እዮም። ናይ ቦርደር ኣመንቲ ወይ ናይ ቦርደር ኣገልገልቲ፣ ደረት ደረት ዝኸዱ። እቶም ሳልሳይ ከዓ ኣብ ውሽጢ ዝኣተዉ እዮም። እቶም ኣብ ውሽጢ ዝኣተዉ ብዛዕባኦም እዩ ክንገረና ጸኒሑ። ኣብ ደረት ደረት ዝኸዱ ኣለዉ፣ ሉክወርም ዝኾኑ፣ ኣይምዉቕ ኣይዝሑል፣ ምሉእ ህይወቶም ኣይሃቡን፣ ቅንኣት የብሎምን፣ ዝነድድ ነገር ኣብቲ ውሽጦም የብሎም። ሓንሳእ ናብዚ ሓንሳእ ናብቲ ዝብሉ ማለት እዩ። ናይ ደረት ደረት ተመላለስቲ ከይንኸውን እግዚኣብሔር ዝዛረብን ብሓቂ ኣብ ውሽጥናሲ ቅንኣት እግዚኣብሔር ዘለና፣ ዝነድድ ነገር ዘለና፣ ናይ ኣምላኽ ነገር ዘለና፣ ብናይ ኣምላኽ ነገር ክመጽእ ከሎ ዝኾነ ይኹን ነገርሲ ንድሕሪት ዘይንምለስ ቅንኣት፣ ኣብቲ ውሽጥና ዝነድድ ቅንኣት ዘለና፣ ገጽ እግዚኣብሔር ለይትን መዓልትን ንደሊ፣ ዘይንርብርብ፣ ዘይስልችወና፣ ናይ እግዚኣብሔር ነገር ዘይስልችወና፣ ቤት እግዚኣብሔር ዘይስልችወና፣ ኣኼባ ቅዱሳት ዘይስልችወና፣ ቃል እግዚኣብሔር ዘይስልችወና፣ ጸሎት ዘይስልችወና፣ ምሉእ ህይወትና ዝሃብና፣ ጥልቕ ዝበልና። ኣብ ባሕሪ ክትከይድ ከለኻ ኣብ ገምገም ባሕሪ እግርኻ ተእቱ፣ ኣብ ሓደ ኣብቲ ንቑጽ ምድሪ ክትገብር ትኽእል ኢኻ። ኣብ ውሽጢ ምስ ኣተኻ እቲ ባሕሪ ምስ ተቖጻጸረካ ግን ካልእ ነገር እዩ። እቲ ባሕሪ ናብ ደለዮ እዩ ዝወስደካ። ስለዚ እግዚኣብሔር ምሉእ ብምሉእ ሳረንደር ኣእዳውና ክንህብ፣ ግዝኣኒ ክንብሎ ይደሊ ኣሎ። ኣብቶም ደገ ዘለዉ ኣይንኸውንን፣ ኣብቶም ቦርደር ደረት ደረት ዝኸዱ ኣይንኸውንን። ኣብ ውሽጢ ደኣ ንኣቱ። ኣብ ውሽጢ ናይ ቃል ዓለም ተመላለስቲ ኣይንኸውንን፣ ሉክወርም ኣይንኸውንን። ብምልኣት ደኣ ኣቲና ንመላለስ። ቅንኣት ዘለና ንቤቱ፣ ቅንኣት ዘለና ንኣምላኽ፣ ቅንኣት ዘለና ንቃሉ፣ ቅንኣት ዘለና ንጸሎት፣ ከምኡ ዓይነት ዝነዱ ሰባት ክንከውን እግዚኣብሔር ይደልየና። ኣብቲ ቆሎሴ፣ ኣብቲ ቲቶስ ዘንበቦ ቃል እንድሕር ኣንቢብናዮ፣ ብኡ ኣንቢበ ክዓጹ ይደሊ። ኣብ ቲቶስ ካልኣይ ምዕራፍ ጥቕሲ 11 እንታይ ከም ዝብል እቲ ቃል ምስትውዓል ንስምዓዮ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበኹም፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ኸውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ኸንጽህ ኢሉ ነፍሱ በጃና ኣሕለፈ። እቲ ቅንኣት ከም ዝቕብሎ ዝጸንሐ ካና ድልዎ ናይ ግሪኽ ኣብቲ ውሽጥኻሲ ዘየደቅሰካ ዝነድድ ቅንኣት ንኣምላኽ ኣብቲ ውሽጥኻ። ቃል ኣምላኽ ክዝረብ ከሎስ ኣብዚ ውሽጥኻ ቡም ይብል። ክዝመር ከሎስ ደስ ይብለካ፣ ኣብቲ ውሽጥኻ ቡም ይብል። ክጽለ ከሎ ኣብቲ ውሽጥኻ ቡም ትብል ነገር። ንዓኻስ ስቕ ኢሉ ጸሎት ስቕ ኢሉ ይከውን እዩ። ንዓኻ ቃል ኣምላኽ ስቕ ኢሉ ኣይከውንን እዩ። ንዓኻ ቤት ኣምላኽ ስቕ ኢሉ ኣይከውንን እዩ። ከም ካልእ ነገር ኣይኮነን። ኣብ ውሽጥኻ ዝስማዓካን ዝፍለጠካን ዝነድድ ነገር ዘለካ፣ ዘይስልችወካ ትኸውን። ዓመታት ይሓልፍ፣ ዓመታት ይውዳእ፣ ይትካእ። ንስኻ ግን ኩሉ ግዜ ፍሬሽ ኣብቲ ውሽጥኻ ዝነድድ ነገር ዘለካ ሰብ ኢኻ ትኸውን። ከምኡ ዓይነት ኮይንና ክንመላለስ እግዚኣብሔር ይርዳኣና። እግዚኣብሔር ጸጋ ይሃበና። ጸጋ ኣምላኽ ተገሊጹ ኢሉ ጀሚሩ ኣሎ። ብኣና እውን ኣይኮነን። ጸጋ ኣምላኽ ዝድግፍ ጸጋ ኣለና። ቅንኣት ዝህበካ ጸጋ፣ ብጽድቅን በምልኾን ሃዲእካ ክትነብር ዘኽእለካ ጸጋ፣ ቅንኣት ኣብ ውሽጥኻ ክህልወካ፣ ንኣምላኽ ከተገልግል ዘኽእለካ ጸጋ ኸዓ እግዚኣብሔር ኣለዎ። ብኽእለትን ብሓይልን ኣይኮነን፣ ብጸጋ ኣምላኽ እዩ፣ መንፈስ ኣምላኽ እዩ። እቲ መንፈስ ኣምላኽ ከዓ ተዋሂቡና ኣሎ። ክብሪ ንኣምላኽ ይኹን። ንጎይታ ኣመስጊንና ክንወዲ ኢና። ሓንሳእ ንእግዚኣብሔር ኣምላኽና ዶ እልል ክንብለሉ? ክብሪ ንኣምላኽ ይኹን። እቲ ዝጸውዓና ኣምላኽ ስኽንደይ ብሩኽ እዩ። ኣምላኽ እኮ እዩ ጸዊዕና። ናይ ሰብ እኮ ኣይኮንናን፣ ናይ ርእስና እውን ኣይኮንናን፣ ናይ ኣምላኽ ኢና። ኣንታ ከምኡ በሉ፣ ኣነ ናይ ኣምላኽ ይበሉ እስኪ። ክሰምዓኩም እደሊ፣ ኣነ ናይ ኣምላኽ ይበሉ። ናይ ካልእ ኣይኮንኩን፣ ኣነ ናይ ኣምላኽ እየ። ናይቲ ዝጸውዓኒ ኣምላኽ እየ። ናይቲ ብስመይ ዝፈለጠኒ ኣምላኽ እየ። ኣድራሻይ ዝፈልጥ ኣነ ናቱ እየ። ብሽመይ ዝፈልጠኒ ኣቦይ ኢለ ዝጽውዖ ኣምላኸይ፣ ኣነ ናይ ኣምላኸይ። ኣሜን። እስኪ ኣነ ናይ ኣምላኽ ይበሉ ብልብኹም። ኣነ ናይ ኣምላኽ፣ ናይ ብሓቂ ናይ ኣምላኽ ከም ዝኾንኩም። ኣነ ናይ ኣምላኽ እየ። ጸላእ እናሰምዐ ኣነ ናይ ኣምላኽ እየ ኣታ በልዎ። ኣነ ናይ ኣምላኽ እየ። እወይ ክጥዕም ዝቓል። ኣነ ናይ ኣምላኽ እየ። እወይ ናይ ኣምላኽ እየ። ኣነ ናይ ኣምላኽ እየ። ሰይጣን ይሰምዕ ኣሎ። ኣነ ናይ ኣምላኽ እየ። ዓለም ትሰምዕ ኣላ። ኣነ ናይ ኣምላኽ እየ። ናይ ኣምላኽ እየ። ናይ ካልእ ኣይኮንኩን። ናይ እግዚኣብሔር እየ። ዋናይ ኣምላኽ እዩ። ኦውን ገብረኒ ዋናይ እዩ። ናቱ እየ። በጊዕ እየ፣ መጓሲኡ እየ። ክብሪ ንኣምላኽ። እንኳዕ ናይ ኣምላኽ ኮና። እግዚኣብሔር ኣምላኽና ከነመስግኖ እሞ ብኡ ክንውድእ ኢና። ሃሌሉያ። Thank you, Jesus. እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ስለ ዝመጸና ግሩም ቃልካ እግዚኣብሔር ንባርኸካ። ኣሕዋትና ከገልግሉና ፍቓደኛታት ኮይኖም ኣብ ማእከልና ዝተረኽቡ ንፓስተር መሪዮንን ንፓስተር ሜሮንን ንፓስተር ቴድሮስን ብስምካ ካብ ቤት እግዚኣብሔር ንባርኾም ኣለና። ብሩኻት ይኹኑ፣ ዶባቶም ይስፋሕ፣ ደገ ጸላእቶም ይውረሱ። ብስም ኢየሱስ ክርስቶስ ብሩኻት ይኹኑ። እግዚኣብሔር ጎይታናን ኣምላኽናን ተመስገን። ኦ ጎይታ፣ ነዚ ዝሰማዕናዮ ቃል ኣብ ውሽጥና ክስወጠና እሞ ክንነብረሉ ክንክእልሲ ጸጋ ሃበና። መዓልታትና ኩለን እግዚኣብሔር ተጠቕሊለን ንኣኻ ይኹና። ገጽካ ክንርኢ ከለናስ ዘይንሓፍር ክንከውን፣ እሙን ባርያ እንበሃል ሰባት ክንከውን እግዚኣብሔር ንምሕጸነካ ኣሎና። ጎይታናን ኣምላኽናን ተመስገን ስለ ዝነበረና ግዜ፣ መንፈስካ ኣብ ማእከልና ኮይኑ ስለ ዘገልገለና፣ መንፈስካ ስለ ዝዳህሰስካና እግዚኣብሔር ኣምላኽና ክብሪ ኩሉ ንኣኻ ንበካ። ካብዚ ሕጂ ወፂና ክንከይድ ከለና እግዚኣብሔር ዝቃወመና ጸላኢ ኩሉ ካብ ቅድሜና ጽረጎ፣ ካብ ዕንቅፋት ሰውረና፣ ብሰላምን ብድሓንን ንቤትና ምለሰና። ቤትና ኸዓ ቤት ምስጋና፣ ቤት ሓጎስ፣ ቤት መዝሙር፣ ቤት ጸሎት፣ ቃልካ እንሰምዓሉ ቤት ይኹነልና። ወእግዚኣብሔር ኣምላኽና ዘመንና ኩሉ ብኣኻ ዝተባረኸ ይኹን። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። ጎይታ ይባርኽኩም፣ እግዚኣብሔር ይባርኽኩም። በረኸት ተቐበሉ ኣእዳውኩም ኣልዒልኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ትኸድዎ ዘበለ ኩሉ መጎሱ ኣብ ገጽኩም ይግበር። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባረኽኩም። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሉ። ሓንቲ መልእኽቲ ኣላ። ሰመረ ቴክስት ገይረለይ፣ መርዓውቲ ሎም መዓልቲ መልሲ ኣሎ፣ ኣይትረስዑ። ሰዓት 6 ኣብታ ትማሊ ፕሮግራም እተኻየደተላ ግዜ እያ ክትከውን። ኣብኡ ክትመፁ ተዓዲምኩም ኣለኹም።